የኽብረካ ኣለኹ፣ የኽብረካ ኣለኹ ኣምላኸይ። የኽብረካ ኣለኹ፣ ይባርኸካ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ፣ የምልኸካ፣ የምልኸካ ኣለኹ። እስከ ኣምልኽዎ ነዚ ጎይታ፣ ሃሌሉያ። ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ተደነቑ እስከ በዚ ጎይታ፣ ሃሌሉያ። የምልኸካ ኣለኹ ኣምላኸይ፣ የምልኸካ ኣለኹ፣ የምልኸካ ኣለኹ ኣምላኸይ፣ የምልኸካ። ኣብ ዘይቅረብ፣ ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ፣ ድምጽኻ እውን ከም ብርቱዕ ማያት እዩ። ኣብ ዘይቅረብ እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ፣ ድምጽኻ እውን ከም ብርቱዕ ማያት እዩ። ዓቢ ኢኻ፣ ኣኽብረካ ጎይታ፣ ንጉስ ኢኻ፣ ንጉስ ኢኻ፣ ንግዛእካ ኣምላኽ ኢኻ፣ ኣምላኽ ኢኻ። ኣምልኸካ ዓቢ፣ ዓቢ ኢኻ፣ ኣኽብረካ ጎይታ ኢኻ፣ እፈራካ ንጉስ ኢኻ፣ ግዛእካ ኣምላኽ ኢኻ፣ ኣምልኸካ ዓቢ፣ ዓቢ ኢኻ፣ ኣኽብረካ ጎይታ ኢኻ፣ ንጉስ ኢኻ፣ ንጉስ ኢኻ፣ ኣምላኽ ኢኻ፣ ኣምላኽ ኢኻ፣ ኣምልኸካ ዓቢ ኢኻ፣ ኣኽብረካ ጎይታ ኢኻ፣ እፈራካ ንጉስ ኢኻ፣ ግዛእካ ኣምላኽ ኢኻ፣ ኣምልኸካ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ የኽብረካ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ፣ ኣኽብረካ ኣለኹ ኣምላኸይ። የድንቐካ፣ የድንቐካ ኣለኹ ኣምላኸይ፣ የድንቐካ ኣለኹ፣ የድንቐካ ኣለኹ ኣምላኸይ፣ የድንቐካ ኣለኹ፣ እሰግደልካ ኣለኹ ኣምላኸይ፣ እሰግደልካ ኣለኹ፣ እሰግደልካ ኣለኹ ኣምላኸይ። እሰግደልካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ የምልኸካ፣ የምልኸካ ኣለኹ ኣምላኸይ፣ የምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ባርኸካ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ውድሰካ፣ ውድሰካ ኣለኹ ኣምላኸይ፣ ውድሰካ ኣለኹ፣ ውድሰካ ኣለኹ ኣምላኸይ፣ ውድሰካ ኣለኹ፣ ዝምረልካ፣ ዝምረልካ ኣለኹ ኣምላኸይ፣ ዝምረልካ ኣለኹ፣ ዝምረልካ ኣለኹ ኣምላኸይ፣ ዝምረልካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ውድሰካ ኣለኹ ኣምላኸይ፣ ውድሰካ ኣለኹ፣ ውድሰካ ኣለኹ ኣምላኸይ፣ ውድሰካ ኣለኹ። እስከ ክብሪ ሃብዎ ነዚ ጎይታ። ሃሌሉያ፣ ሃሌሉያ፣ እግዚኣብሔር ይመስገን። ሃሌሉያ፣ ክምለኽ ዝግብኦ እግዚኣብሔር ግን። ሃሌሉያ፣ ገና ነዚ ጎይታ ክነምልኾ ኢና ብሓባር። ይገርመኒ፣ የሱስ ይገርመኒ። ከጉዮ እናተጠመመ፣ ክደክም እናተሰከመ፣ ሓያልን ጽንዕን ጎይታ ሰጊደ። ሃሌሉያ። ሓያልን ጽንኩር ኩነታት ሰጊረ ብናቱ ምሕረት። ዓቕሊ ዘሳግረኒ፣ ሎሚ እውን ከሳግረኒ፣ ምዝማር ከሳግረኒ፣ ክንደየይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ተስፋ ስኢነሉ እዝስ ክሕለፍ እዩ። በቃ ዝበልክዎ፣ በቃ ዝበልክዎ። ጸልማት ኣስጊሩኒ ደበኽ እናበለ፣ ኣብ ዝጸዋዕክዎ፣ ኣብ ዝጸዋዕክዎ። ስለዚ ፈለጦ ዓቕመይ ኣይሓድገንን በይነይ፣ ሽሕ እኳ ተጸልመተኒ፣ ኢዱ ግን ረዲኣትኒ። ሽሕ እኳ ተጸልመተኒ፣ ኢዱ ግን ረዲኣትኒ። ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ኤቤኔዘር፣ ክብል ኤቤኔዘር፣ ክሳዕ ኣብዚ ዘብጽሓኒ ይመስገን እግዚኣብሔር። ክሳዕ ኣብዚ ዝረድኣኒ ይመስገን እግዚኣብሔር። ክብል ኤቤኔዘር፣ ክብል ኤቤኔዘር፣ ክሳዕ ኣብዚ ዘብጽሓኒ ይመስገን እግዚኣብሔር። ክሳዕ ኣብዚ ዝረድኣኒ ይመስገን እግዚኣብሔር። ክሳዕ ኣብዚ ዘብጽሓኒ ይመስገን እግዚኣብሔር። ክሳዕ ኣብዚ ዝረድኣኒ ይመስገን እግዚኣብሔር። ተስፋ ስኢነሉ። ተስፋ ስኢነሉ እዝስ ክሕለፍ ድዩ? በቃ ዝበልክዎ፣ በቃ ዝበልክዎ፣ ጸልማት ኣስጊሩኒ ደበኽ እናበለ፣ ኣብ ዝጸዋዕክዎ፣ ኣብ ዝጸዋዕክዎ። ስለዚ ፈለጦ ዓቕመይ ኣይሓድገንን ንበይነይ፣ ሽሕ እኳ ተጸልመተኒ፣ ኢዱ ግን ረዲኣትኒ። ሽሕ እኳ ዘሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ትማሊ ዘሳግረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ኤቤኔዘር፣ እብል ኤቤኔዘር፣ ክሳዕ ኣብዚ ዘብጽሓኒ ይመስገን እግዚኣብሔር። ክሳዕ ኣብዚ ዝረድኣኒ ይመስገን እግዚኣብሔር። ክሳዕ ኣብዚ ዘብጽሓኒ ይመስገን እግዚኣብሔር። ክሳዕ ኣብዚ ዝረድኣኒ ይመስገን እግዚኣብሔር። ዝሓልፍ የለን፣ ኩሉ ሓላፊ እዩ። ኩነታት ካይትርኤ፣ እግዚኣብሔር ቀረባ እዩ። ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርኤ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ይኽእል እዩ፣ ይኽእል እዩ፣ ይኽእል እዩ። ቀሊል እዩ፣ ቀሊል እዩ፣ ቀሊል እዩ፣ ቀሊል እዩ። ዘለዎ እመን፣ ተስፋ ኣይትደርቢ፣ ርእስኻ ኣይተድክም። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዱብር ኣይትስከር፣ በገና ኣልዕሎ፣ በገና ኣልዕሎ፣ በገና ኣልዕሎ። ኣብ ዱብር ኣይትስከር፣ በገና ኣልዕሎ። ይኽእል እዩ፣ ይኽእል እዩ፣ ይኽእል እዩ፣ ቀሊል እዩ፣ ቀሊል እዩ፣ ቀሊል እዩ፣ ቀሊል እዩ። ደሓን እየ ምስ በልኩ፣ ዝሞተ ነገር ህይወት ዘሪእሉ። ኩሉ ደሓን፣ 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 ደሓን እየ ምስ በልኩ፣ ዝሞተ ነገር ህይወት ዘሪእሉ። ህይወት ዘሪእሉ። ህይወት ዘሪእሉ። ዝሞተ ነገር ህይወት ዘሪእሉ። ይኽእል እዩ፣ ይኽእል እዩ፣ ይኽእል እዩ እግዚኣብሔር። ቀሊል እዩ፣ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ። የለን፣ ኩሉ ሓላፊ እዩ። ኩነታት ካይትርኢ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርኢ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ሃሌሉያ። ብሓቂ ጎይታና ቀረባ እዩ። ንድምፅና ዘይንዕቆ፣ ንኣውያትና ኣብ ኣእዛኑ ዝሰምዕ እግዚኣብሔር። ሃሌሉያ። ድምፅና ሰሚዑ ዝምልስ እግዚኣብሔር። ሃሌሉያ። ካብ ብዙሕ ክፉእ ነገር ከስግረና ርኢና ኢና ኣብ ህይወትና። ነገርና ኩሉ ለዊጡ እግዚኣብሔር ናይ ዕልልታ ግዜ፣ ናይ ሓጎስ፣ ናይ ወኻዕታ ግዜ ክገብረልና ርኢና ኢና። ሃሌሉያ። ሕጂ እውን ኣሕዋተይ፣ እንሆ በዚ ግዜ እዚ ገለ ነገር ዝኸብደኩም እንድሕር ደኣ ኣሎ ኮይኑ፣ እግዚኣብሔር እሙን እዩ ከም ቃሉ። እቲ ኣለኹ ዝበለ እግዚኣብሔር ሎሚ እውን ምሳና እዩ። ሃሌሉያ። ናይ ዕልልታ፣ ናይ ወኻዕታ፣ ናይ ሓጎስ፣ ናይ ሰላም ግዜ ክኾነልና ኸዓ እግዚኣብሔር ምሳና እዩ። ሃሌሉያ። ስለዚ ነዚ ጎይታ ክነምልኾ ኢና። ሃሌሉያ። እቲ ዕልልታ ወኻዕታ ዝገብር እግዚኣብሔር፣ ሃሌሉያ፣ ነገርና ለዊጡ ናብ ሓጎስ ቀይሩ፣ ንመባጨውትና መጻርርትና ኣፎም ዓጽዩ፣ ናይ ሓጎስ ግዜ፣ ናይ ሰሓቅ ግዜ፣ ናይ ወኻዕታ ግዜ ዝገብረልና እግዚኣብሔር ስሙ ይባረክ። ሃሌሉያ። ሰይ። ሃሌሉያ። ናይ ዕልልታ ወኻዕታ ዘመን ዝገብር ጎይታ። ሰይ፣ ሰይ። በሊላ ክተባጩ መንፈሰይ ክሰብሮ፣ ጾረይ እናረኣየት ናብራይ ተቃልሎ። ንስኻ ግን ከም ሰብ ኣይኮንካን ኣምላኸይ፣ መሊስካ ለዊጥካዮ ነገረይ። ኢዶም ኣብ ኣፎም ኣንቢሮም ቶም ዘባጨውለይ፣ ኢዶም ኣብ ኣፎም ቶም ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። እልል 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 እልል። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ክብል እልል ክብል እልል ክብል እልል። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። እልል እልል ክብል እልል ክብል። ብኽያተይ ሓዘነይ መከራይ ውርደተይ ተወዲኡ ዕልልታ ኮይኑለይ፣ ሎምስ ዘመን ዕልልታይ ኮይኑ። ብኽያተይ ሓዘነይ መከራይ ውርደተይ ተወዲኡ ዕልልታ ኮይኑለይ፣ ሎምስ ዘመን ዕልልታይ ኮይኑ። እልል እልል ክብል እልል እልል ክብል እልል ክብል። ሃሌሉያ። ሰይ። ኦሆ። እልልታ እስከ ነዚ ጎይታ። ሃሌሉያ። ምስጋና ኮይኑ ኣሎ መኽፈት ኣፈይ። ኣብ ክብሪ ኣቐሚጥካስ ብሉጽ ልብሲ ጌርካለይ። ግዒዝካ ዝሞተ ነገር ህይወት ሓዲስካዮ መንፈሰይ፣ ሓጎስን ደስታን መሊእ ሰዓት ጌርካላ ቤተይ፣ ሓጎስን ደስታን መሊእ ሰዓት ጌርካላ ቤተይ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ክዝምር፣ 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 ክዝምር። ዘመነይ እዩ፣ ዘመነይ እዩ፣ ዝዝምረሉ፣ ዝዝምረሉ፣ ዝከሓሰሉ፣ ዝከሓሰሉ። ኣፈሩ ጸላእተይ፣ ተዋረዱ ጸላእተይ፣ ኣፈሩ ጸላእተይ፣ ተዋረዱ ጸላእተይ። ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ኣፈሩ ጸላእተይ፣ ተዋረዱ ጸላእተይ፣ ኣፈሩ ጸላእተይ፣ ተዋረዱ ጸላእተይ። ዕልልታ ኮይኑ ቤተይ፣ ዕልልታ ኮይኑ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናብ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናብ ቤተይ። ዓወት ኮነላ ቤተይ፣ ዓወት ኮነ፣ ዓወት ኮነላ ቤተይ፣ ዓወት ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ዓወት፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ። ሰሓቅ ኮነላ ቤት፣ ሰሓቅ ኮነላ ቤት፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ እዩ ዓወት ኮነላ ቤተይ፣ ዓወት ኮነላ፣ ዓወት ኮነላ ቤተይ፣ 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 ዓወት ኮነላ ቤት። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ። ኣፈሩ ጸላእተይ፣ ተዋረዱ ጸላእተይ፣ ኣፈሩ ጸላእተይ፣ ተዋረዱ ጸላእተይ። ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ፣ ዕልልታ ኮይኑ ቤተይ፣ ዕልልታ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። እልልልልልልልልል ክብል፣ እልልልልልልልልል ክብል፣ እልልልልልልልል ክብል፣ እልልልልልልልል። እስከ በዛ ኣምላኽ ዝተሓጎሰ ሃሌሉያ። ብግብርታትካ ኣሐጒስካኒ ኻሞ ብተግባራትካ የሐጒስካኒ ኻሞ እልልልልልልልልል እልልልል ክብል እልልልልልልልል እልልልልልል እልልልልልል እልልልል ክብል እልልልልልልልል እልልልል ክብል። ሃሌሉያ። እቲ ንረድኤት ናብ ሰማይ ዝተወጥሐ እግዚኣብሔር ስሙ ይባረኽ። ሃሌሉያ። ብሓቂ ኩሉ ግዜ እሱ ዝሓስበልና ሓሳብ ሰናይ ስለ ዝኾነ፣ ንረድኤትና ፍጡን ዝኾነ ረዳኢ እግዚኣብሔር ስለ ዘለና፣ ብኡ እንዳተሓጎስና፣ ብኡ ባህ እንዳበለና፣ ኩሉ ግዜ ብምስጋና ክንመላለስ እግዚኣብሔር ጸጉኡ የብዝሐልና። ጎይታ የሱስ ይባርኩም። ሃሌሉያ፣ ሃሌሉያ። ብውሑዳት ሰባት ዝጀመረ ወንጌል ሓያል፣ ከደና ጓሃረ ወንጌል ሓያል፣ ከደና ጓሃረ። ንምዕጋቱ ክንደይ ዘይተመኽረ፣ ንምጽናቱ እንታይ ዘይተገብረ፣ ንምጽናቱ እንታይ ዘይተገብረ። ወግዓውነት እኳ እንተነፈግዎ፣ ውሽጢ ውሽጢ ሃገር ቀይርዎ፣ ውሽጢ ውሽጢ ሃገር ቀይርዎ። ኣጥፊእናዮ ኢሎም ብዙሕ ከም ዘይበሉ፣ ወንጌል ሓያል ኣብ ቀብሮም ውዒሉ፣ ወንጌል ክብሪ ንበካለና መንፈስ እግዚኣብሔር። ሃሌሉያ። ክብሪ ንበካለና። ሃሌሉያ። ክብሪ ነምጽኣለና። ሃሌሉያ። ተመስገን። ክብሪ ንበካለና በዚ ሰዓት እዚ። ተመስገን ከማኻ ስለ ዘየለ። ሃሌሉያ። ሽምካ ይባረኽ። ክብሪ ንበካለና። ሃሌሉያ። ዝመስለካ ስለ ዘየሎ። ሃሌሉያ። ናይዚ ቦታ እዚ ክቡር ኣምላኸይ፣ ናይዚ ቦታ እዚ ጎይታ ንስኻ ኢኻ። ናይዚ ስፍራ እዚ በዓል ስፍራ፣ በዓል ዙፋን፣ በዓል ክብሪ፣ በዓል መዝሙር ንስኻ ኢኻ። ይግባኣካ ስለ ዝኾነ ኣብ ቅድሜኻ መጺና ኣለና። ነመስግነካን ክብሪ ንበካን ኣለና። ሃሌሉያ። ሽምካ ንዘለዓለም ይባረኽ። ክቡር መንፈስ ሽምካ ይባረኽ። ክቡር መንፈስ ሽምካ ይባረኽ። ክቡር መንፈስ ሽምካ ይባረኽ። ኣብ ልዕሊ ኩነታት ተዘምረና ኣምላኽ ንስኻ ኢኻ። ኣብ ልዕሊ ጸልማት ተዘምረና ንስኻ ኢኻ። ኣብ ልዕሊ ናይ ጸላእትና ሕልኽልኽ ተዘምረና ንስኻ ኢኻ። መንፈስ ደስታ ሽምካ ይባረኽ። መንፈስ ኣምላኽ ሽምካ ይባረኽ። መንፈስ ክርስቶስ ሽምካ ይባረኽ። መንፈስ ትንሣኤ ሽምካ ይባረኽ። መንፈስ ህይወት ሽምካ ይባረኽ። ጸላእትና እናረኣዩ ርእስና ብዘይቲ ሓጎስ ዝቐባእኻ ንስኻ ኢኻ። መንፈስ ቅዱስ ሽምካ ይባረኽ። ኣፍልጦ ነምጻልካ ኣለና። ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ። ክብሪ ንበካ ኣለና። ሃሌሉያ። ንስኻ ኢኻ ካብ መጀመርታ ክሳብ መወዳእታ ናይ ህይወትና ነገር፣ ናይ ህይወትና ማእከል ንስኻ ኢኻ። ናይ እግዚኣብሔር መንፈስ ክብሪ ንበካ ኣለና። ዝተዓወተ ህዝብኻ እልል ይብላልካ ኣሎ። እልልታ ነምጻልካ ኣለና። ጭብጨባ ናትካ እዩ። ሃሌሉያ። ካብ ዘለኹም ሓንሳብ ክትስኡ ክሓተኩም እየ። እግዚኣብሔር ይመስገን። ንጉስ ኣብ ዙፋኑ ይቀመጥ። ሃሌሉያ። ንጉስ ኣብ ዙፋኑ ይቀመጥ። ሃሌሉያ። ንጉስ ኣብ ዙፋኑ ይቀመጥ። ሃሌሉያ። ሓንሳብ ኣእዳውኩም ኣልዕሉ። ሃሌሉያ። ሓንሳብ ኣፍልጦ ሃቦ። ንስኻ ኢኻ ክንብሎ ኢና። እግዚኣብሔር ይመስገን። ንስኻ ኢኻ። ሃሌሉያ። መንፈስ ቅዱስ ንስኻ ኢኻ። ንስኻ ኢኻ። ሃሌሉያ። ንስኻ ኢኻ ክብሪ ነምጻልካ ኣለና። ንስኻ ኢኻ ክብሪ ነምጻልካ ኣለና። ዝገበርካዮ ንስኻ ኢኻ፣ ሽምካ ይባረኽ። ናይ ዓወትና ምስጢር ንስኻ ኢኻ፣ ናይ እግዚኣብሔር መንፈስ። ናይ ደስታና ምስጢር ንስኻ ኢኻ፣ ናይ እግዚኣብሔር መንፈስ። ክብሪ ንበካ ኣለና በኢየሱስ ክርስቶስ ስም ተመስገን። ኦ ናይ እግዚኣብሔር መንፈስ፣ ንስኻ ኢኻ ደስታና። ሃሌሉያ። ንስኻ ኢኻ ደስታና። ሃሌሉያ። ንስኻ ኢኻ ደስታና። ክብሪ ነምጻልካ ኣለና። ሃሌሉያ። ተመስገን። ኦ ያዳዳ ባግላዳዳ ባጋና ማቻና ማግ። ሎሚ ዝኸውን ነገር ኣሎ። ሃሌሉያ። ክነርክበሉ ኢና፣ ኮፍ ክንብል ኢና፣ ኣጆኹም። ክነርክበሉ ኢና። ኣእዳውኩም ኣልዕሉ። ሃሌሉያ። ዝኸውን ነገር ኣሎ። ሃሌሉያ። ሎሚ ኣፍልጦ ክንህቦ ኢና ንእግዚኣብሔር። ሃሌሉያ። ኣፍልጦ ንስኻ ኢኻ ዝገበርካዮ። ሃሌሉያ። ሕጂ እውን ብኣኻ እዩ ዝኸውን። ሃሌሉያ። ኩሉ ብኣኻ እዩ ዝኸውን። ሃሌሉያ። ብኣኻ እዩ ዝኸውን። ሃሌሉያ። ኦ ሃሌሉያ። ሃሌሉያ፣ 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 ሃሌሉያ። ሽምካ ይባረኽ። ኦ ሃሌሉያ፣ ሽምካ ይባረኽ። ንየሱስካ ርኸቦ። ሃሌሉያ። ኣእዳውካ ኣልዕሎ። ሃሌሉያ። ንየሱስ ርኸብዮ። ንየሱስ ርኸብዮ። ብመንፈስ ኩን፣ ንሱ መንፈስ ስለ ዝኾነ። ብመንፈስ ኩን፣ ንሱ መንፈስ ስለ ዝኾነ። ንየሱስ ርኸቦ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኣቦ ነመስግነካ ኣለና። ንዓኻ ዝመስል ስለ ዘየለ ተመስገን። ኣብ ማእከልና ስለ ዘለኻ ሽምካ ይባረኽ። ድላይካ ትገብር ኣምላኽ ኢኻ እሞ ሽምካ ይባረኽ። ንረድኤትና ብልዕልናኻ ኣብ ሰማያትን ዙፋናትን ተወጢሕኻ ስለ ዘለኻ እግዚኣብሔር፣ ዘላለማዊ ቀላጽምካ ድማ ጸይሩና ስለ ዘሎ፣ ሎሚ ጸላኢና እናረኣየ ናብቲ ዝረኣኻልና ነገር ምብጻሕ ስለ ዝኾነልና ሽምካ ይባረኽ። ረዳኢና ሽምካ ይባረኽ። ጉልበት ህይወትና ሽምካ ይባረኽ። እግዚኣብሔር ብርሃነይ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ፣ ካብ መን ደኣ እየ ዝስንብድ? ከም ዝበለ ሎሚ ድማ እዚ ዕጫ እዚ ስለ ዝበጽሓና ተመስገን። ብርሃንና ኢኻ፣ ኣብ ማእከል ጸልማት ክነብርህ ኢና፣ ሽምካ ይባረኽ። ሓይልና ኢኻ፣ ኣብ ማእከል ድኻም ክንብርትዕ ኢና፣ ሽምካ ይባረኽ። እግዚኣብሔር ጉልበት ህይወትና ኢኻ፣ ጥሒስና ክንከይድ ኢና፣ ሽምካ ይባረኽ። ወእግዚኣብሔር ጓሳ ህይወትና ኢኻ እሞ ተመስገን። ዝጎድለና ስለ ዘየለ ተመስገን። ጸጋ ስለ ዘይጎድለና ተመስገን። ሓይሊ ስለ ዘይጎድለና ተመስገን። ቅብኣት ስለ ዘይጎድለና ተመስገን። ምጽንናዕ ስለ ዘይጎድለና ተመስገን። ከማኻ ስለ ዘየለ ሽምካ ይባረኽ። ወእግዚኣብሔር ኣምላኸይ፣ ኣቤት መንኩብካ ተመቺእና ኣሎ እሞ ተመስገን። ሕቑፍኻ ተመቺእና ኣሎ እሞ ሽምካ ይባረኽ። ኣባ፣ ኣባ ንስኻ ኢኻ፣ ሃሌሉያ። ኣባ፣ ኣባ ኢልና ንጽውዓሉ ክቡር መንፈስ ስለ ዝሃብካና፣ ዎ ሽምካ ይባረኽ፣ ሽምካ ይባረኽ። ኣባ፣ ኣባ፣ ሃሌሉያ። ሽምካ ንዘላለም ይቀደስ። ኣባ ሽምካ ይባረኽ። ሃሌሉያ። ንሱ። ንስኻትኩም ድማ ናይ ምድሓንኩም ቃል ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ማህተም ተሓተምኩም ከም ዝተባህለ፣ ሎሚ ማህተም ስለ ዘለና ሽምካ ይባረኽ። ምልክት ኣለና፣ ሽምካ ይባረኽ። ዋናና ምዃንካ ምልክት ኣለና። ኣቦና ምዃንካ ምልክት ኣለና። ጸላኢና ዝሪኦ ምልክት ኣለና። ወእግዚኣብሔር ኣምላኸይ፣ ረዲካንን ኣጸናኒዕካንን ኢኻ እሞ፣ ጸላእተይ ሪኦም ክሓፍሩ ምልክት ደሃን ግበረለይ ከም ዝበለካ፣ ሎሚ ምልክት ኣብ ህዝብኻ ስለ ዘቐመጥካ፣ በኢየሱስ ስም ተባረኽ። ሽምካ ይባረኽ። ሃሌሉያ፣ ሃሌሉያ። ኣቦ ተመስገን። ደጊምና ነዕበካ ኣለና። ናይ ቃልካ ብርሃን ኣብ መንጎና ይምጻእ። ኦ ክቡር መንፈስ ቅዱስ፣ ንየሱስ ግዳ ኣርእየና። ኦ ጽጋብና ዝኾነ የሱስ ክንሪኦ ደሊና ኣለና። ብርሃንና ዝኾነ የሱስ ክንሪኦ ደሊና ኣለና። ኦ ክቡር መንፈስ፣ ናብ የሱስ ምርሓና። ንየሱስ ገሊኻ ኣርእየና። ንየሱስ ምስ ረኣና ጥራይ ኢና ንዓርፍን ንዓግብን። ጎይታ መንፈስ ቅዱስ፣ ነዚ ብሩኽ ኣምላኽ ኣርእየና። ሎሚ በኢየሱስ ስም ልቢ ነፍሲ ወከፍ ሰብ ዳህስስ። ሎሚ እግዚኣብሔር ኣምላኽ ሰማይ ኩርኳሕ ዘበለ ኣልዕል። ካብ ምህላውካ ዝተልዓለ ጸላእትና ይድቀቁ። በኢየሱስ ስም ይድቀቁ። ካብ ምህላውካ ዝተልዓለ ይደምሰሱ። ካብ ምህላውካ ዝተልዓለ ጸልማት ዘበለ ይገፈፍ። ኣቦ ክብሪ ንበካ ኣለና። ኩሉ መስመር ጸልማት በኢየሱስ ስም ይታሰር። መስመሮም ይቆረጽ። ቋንቋኦም ይደባለቕ። ንህዝብኻ ግና ብርሃን ይኹን። ንህዝብኻ ግና ምስጋር ይኹን። ንህዝብኻ ግና ምሕላፍ ይኹን። ንህዝብኻ ግና ናብቲ ዝረኣኻዮ ምድያብ ይኹን። እግዚኣብሔር ሓይሊ ህይወተይ ከም ዝበለ ባርያኻ፣ ሎም ህዝብኻ ሓይሊ ይርከብ። ሓይሊ ይታጠቕ። ናይ ደስታ ሓይሊ ይታጠቕ። ናይ ፈውሲ ሓይሊ ይታጠቕ። ናይ ምስጋር ሓይሊ ይታጠቕ። ጥሒሱ ዝኸደሉ ሓይሊ ይታጠቕ። እግዚኣብሔር ሓይልና ኢኻ፣ ሽምካ ይባረኽ። ኩሉ ክብሪ ንስኻ ውሰዶ። እልልታን ጭብጨባን ንዓኻ ነምጻልካ ኣለና። ተባረኽ ኢየሱስ ጎይታ ኢኻ። ሃሌሉያ። ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ህያው። ኢየሱስ ህያው። ኣሜን ዶ ክሰምዕ? ኢየሱስ ጎይታ እዩ። ደስ ዝበሎ ሰብ እስኪ እልል ይበል ጽቡቕ ገይሩ። ዘመንና እዩ፣ ኣሜን። ዘመንና እዩ፣ ዘመንና እዩ እስኪ በሉ። ዘመንና እዩ እስኪ በሉ። ዘመንና እዩ፣ ክርስቶስ ደሚቑ ዝረኣየሉ ዘመን እዩ። ሃሌሉያ። ክርስቶስ ደሚቑ ዝረኣየሉ ዘመን እዩ። ክርስቶስ ኣብ በረኽቲ ዝወፀሉ ዘመን እዩ። ሃሌሉያ። በረኽቲ ኩሉ ብክርስቶስ ክውረስ እዩ። ሃሌሉያ። ንዓኻ፣ ንዓኻ፣ ንዓኺ፣ ንዓኺ፣ ንዓኺ መጠቀምያ ገይሩ ክርስቶስ ብርሃን ዓለም ምዃኑ ርእሱ ክገልጽ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ከም ዘይብሉ ድንን ድንን የለን። ኣሜን ዶ? ድንን ድንን ኣብቂዑ እስኪ በሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ሰማይ ኢየሱስ ጎይታ እዩ። ኣብ ምድሪ ኢየሱስ ጎይታ እዩ። ኣብ ሰሜን ኢየሱስ ጎይታ እዩ። ኣብ ምብራቕ ኢየሱስ ጎይታ እዩ። ኣብ ደቡብ ኢየሱስ ጎይታ እዩ። ኣብ ምዕራብ ኢየሱስ ጎይታ እዩ። ኣብዚ ከተማ ኢየሱስ ጎይታ እዩ። ኣብዚ ከተማ ኢየሱስ ጎይታ እዩ። ዙፋን ጸልማት ክግልበጥ እዩ። ዙፋን ጸልማት ክግልበጥ እዩ። ኣብዚ ከተማ ዙፋኑ ዝገብር ኢየሱስ ጥራይ እዩ። ኢየሱስ ዙፋኑ ክተክል እዩ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ኣሎ፣ ህይወት ኣሎ። ኢየሱስ ዘለዎ ህይወት ኣለዎ። ኢየሱስ ዘለዎ ህይወት ኣለዎ። ናይ ምንታይ ህይወት? ናይ ሰሓቕ ህይወት ኣለዎ። ሃሌሉያ። ናይ ምንታይ ህይወት? ናይ ደስታ ህይወት ኣለዎ። ናይ ምንታይ ህይወት? ናይ ምጽንናዕ ህይወት ኣለዎ። ናይ ምንታይ ህይወት? ናይ ፍልቕላቕ ህይወት ኣለዎ። ናይ ምንታይ ህይወት? ናይ ፍንሕንሕ ህይወት ኣለዎ። ኢየሱስ ኣሎ፣ ህይወት ኣሎ። ኣሜን ዶ ክሰምዕ? ኣሜን ዶ ክሰምዕ? ኢየሱስ ኣሎ፣ ህይወት ኣሎ። ክብሪ ንጎይታ ይኹን። ናይ እግዚኣብሔር መንፈስ ኣብዚ ቦታ እዚ መሊኡ ኣሎ። ሃሌሉያ። እቲ ብመንፈስ ዝኾነ ሰብ ኮኔክት ክገብር እዩ፣ ምስኡ ድማ ክራኸብ እዩ። የሱስ ጎይታ እዩ። ክብሪ ንጎይታ ይኹን። ሃሌሉያ። ደስ ኣይብል? ጎንኹም ዘሎ ሰብ እንኳዕ ደሓን መጻእካ ናብ ቤት እግዚኣብሔር፣ ናብ ቤት ኣቦይ፣ ናብ ቤት ደስታ፣ ናብ ቤት ሓጎስ፣ ናብ ቤት ሽሻይ እንኳዕ ደሓን መጻእካ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንየሱስ ይኹን። እንታይ ደኣ እቲ ሰላምታኹም ደኣ ፍኩስ ኣቢልኩም? እንታይ ኣለዎ ሕቁፍቁፍ ተብል? እዚ እኮ ናይ ሕውነት ቤት እዩ። ኣሜን ዶ? ካብ ዘለኹም እስኪ ሓንሳብ ተስኡ፣ ኣጆኹም ነርከበሉ ኢና እኮ። ተስኡ እሞ ኣብ ዘለኹም ተስኡ፣ ኣጆኹም ሰላም በልዎም፣ ሰላም በልዎም። ኢየሱስ ክርስቶስ ጎይታ፣ ኣሜን። እንኳዕ ደሓን መጻእካ። ሰሙን ገይረ ካብ ዘይርእየካ። ከመይ ቀኒኻ? ከመይ ኣሎ ኩነታት? ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። እንኳዕ ደሓን መጻእካ ናብ ቤት ኣቦይ። ሃሌሉያ። ክብሪ ንየሱስ ይኹን። ሃሌሉያ። ለዘበን ሰይጣን ወይሉ። ምኽንያቱ እግዚኣብሔር ቅብኣቱ ክለቅቕ፣ ነዚ ዘመን እዚ ዝምጥን ቅብኣት ክለቅቕ እግዚኣብሔር፣ ኣሜን። ነዚ ዘመን እዚ ዝምጥን፣ ነዚ ዘመን እዚ ውሒጡ ክሉ ናብ ክርስቶስ ዝጥቕለሉ ቅብኣት ክለቅቕ እሞ ሰይጣን ወይሉ። ኣብዚ ከተማ ዝዓዩ ዘበለ ወይሉ። ክርስቶስ ጎይታ ምዃኑ ርእሱ ዝግለጸሉ ዘመን እዩ። ሃሌሉያ። ነዚ ዘመን እዚ ዝምጥን ቅብኣት ስለ ዝልቀቕ ናይ ክርስቶስ ዓየይቲ ክትስኡ እዮም። ሃሌሉያ። ምኽንያቱ እቲ ቅብኣት ምስ ተለቐቐ እቲ እኽሊ ብዙሕ ምዃኑ ክረኣዮም እሞ ናይ እግዚኣብሔር ዓየይቲ ብሓይሊ መንፈስ ቅዱስ ተዓጢቖም ከተምኦም መታን ክወርሱ ዝትስእሉ ዘመን እሞ ሰይጣን ወይሉ። ገሊኹም እንታይ እዩ ሰይጣን ሰይጣን ዝብል? ሰይጣን ዕርቃኑ ክነውፅኦ ኢና ብለካ ኣለኹ። ኣሜን እንደ በላ ኣጆኻ። ሰይጣን ዕርቃኑ ነጥርፎ ኢና፣ ባዶ ክተርፍ እዩ። ከምቲ ዝተፈረዶ ድማ ናብ ሲኦል በይኑ ክኸይድ እዩ። እዚ ከተማ ብክርስቶስ ክጥቕለል ይብለካ ኣለኹ። ከመይ ገይሩ ሓሙሽተ ሰብ ጥራይ የንጨብጭብ? ንገሩን እስኪ። ከመይ ገይሩ ሓሙሽተ ሰብ የንጨብጭብ? ደይከውን? እዚ ህዝቢ ናይ ዓወት ህዝቢ ስለ ዝኾነ፣ ኣሜን ዶ? ናይ እግዚኣብሔር ሰራዊት እኮ እዩ። ሃሌሉያ። መራሕ ሰልፍና ኢየሱስ እዩ። ሃሌሉያ። እግዚኣብሔር ጎይታ እዩ። ናይ ምንታይ ጎይታ? ናይ ሰራዊት ጎይታ። ሃሌሉያ። ዘፍርሕ ሰራዊት ኣለዎ። ሃሌሉያ። ምኽንያቱ ቅብኣት ዘለዎ ሰራዊት፣ ሓይሊ ዘለዎ ሰራዊት ስለ ዝኾነ እግዚኣብሔር ጎይታ ምንታይ? ጎይታ ሰራዊት እዩ። ሃሌሉያ። ኣነ ናይ እግዚኣብሔር ሰራዊት እየ እስኪ በሉ። ኣነ ናይ እግዚኣብሔር ሰራዊት እየ በሉ። ክብሪ ንየሱስ ይኹን። ስለዚ ንዘመን ዝምጥን ቅብኣት ክልቀቕ እዩ። ኣሜን። ሃሌሉያ። እቶም ሃሰስ ዝብልዎ ዝነበሩ ክረኽብዎ ስለ ዝኾኑ እግዚኣብሔር ምኽሩ ክፍጽም እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንየሱስ ይኹን። መጽሓፍ ቅዱስ ዝሓዝኩም ካብ ወንጌል ዮሃንስ ምዕራፍ 12 ሓቢርና ክነንብብ ኢና። ሃሌሉያ። ኢየሱስ ጎይታ እዩ። ሃሌሉያ። ቁጽሪ 20 ስጋብ 23 ዘሎ ከንብበ። ወንጌል ዮሃንስ ምዕራፍ 12 ቁጽሪ 20 ክሳብ 22 ከምዚ ይብል። ካብቶም በቲ በዓል ክሰግዱ ዝደየቡ ኸዓ ሓያሎ ጽርኣውያን ነበሩ። ንሳቶም ናብ ፊልጶስ በዓል ቤት ሳይዳ ናይ ገሊላ መጺኦም፣ "ጎይታይ፣ ንየሱስ ክንሪኦ ንደሊ ኣለና" ኢሎም ለመንዎ። ፊልጶስ ከኣ ከይዱ ንእንድርያስ ነገሮ። እንድርያስ ፊልጶስ ድማ ከይዶም ንየሱስ ነገርዎ። የሱስ ድማ መሊሱ፣ "ወዲ ሰብ ክኸብር ግዚኡ በጺሓ እያ" በለ። ኣሜን። የሱስ ድማ ወዲ ሰብ ክኸብር ግዚኡ እንታይ ገይራ? ወዲ ሰብ ኢየሱስ ወዲ ኣምላኽ ክኸብር ግዚኡ በጺሑ እዩ። ሎሚ ንየሱስ ክንሪኦ ደሊና ዝብል ኣርእስቲ ከካፍለኩም እየ። ኣሜን ኣይትብሉ እንዲኹም? ኣሜን ኣይትብሉ እንዲኹም? ነቲ ብጎንኻ ዘሎ እዚ ሰባኻይ እዚ ኣሜን ይፈቱ እዩ በሎ እስኪ። ጎይታ ይባረኽ። ከይነገርኩም እኳ ብጣዕሚ ናፊቐኩም ቀንየ። ኢየሱስ ጎይታ፣ ኣነ ከመይ ከም ዝፈትወኩም ኣነ እየ ዝፈልጦ። ኩሉ ግዜ ኢኻ ዝጽልየልኩም። እግዚኣብሔር ገለ ነገር ክገብር እዩ ብዛ ከተማ ኢለኩም ኣለኹ። ኣሜን። ኢየሱስ ጎይታ፣ ኣሜን። ኩሉ ግዜ ኣብ ጸሎት ኣለኹም። በቃ ከምዚ ብሓደ ዘለና፣ በቃ ብሓደ ፊዚካል ብሓደ ዘለና ኮይኑ ይስምዓኒ። ኩሉ ግዜ ይጽልየልኩም። ኢየሱስ ጎይታ እዩ። ምኽንያቱ ፍቕሪ ኣለኒ። በቃ ህዝቢ እግዚኣብሔር ክቡር ህዝቢ፣ ኣሜን። ድማ ዝጽበዮ ነገር ኣለኒ። እዚ ከተማ እዚ በቃ ዝኾነ ከም ገለ በቃ፣ ከም ገለ በቃ ከም ኣቶሚክ ቦምብ ነገር በቃ ቡፍ ክብል እሞ እዚ ከተማ እዚ ብክርስቶስ ክጥቕለል ሕልሚ ኣለኒ። ኣሜን። ኢየሱስ ጎይታ እዩ። ኣብዚ ከተማ ኣይሰርሕን እዩ ካልእ ነገር፣ ኢየሱስ ግን ክሰርሕ። ኣሜን። ወዲ ሰብ ዝኸብረሉ ግዜ መጺኡ ኣሎ። ኣሜን። ኢየሱስ ጎይታ እዩ። ስለዚ እዞም ጽርዓውያን እዚኣቶም ከምቲ ልማዶም እንታይ ገይሮም ኣለዉ? ናብ ከተማ ኢየሩሳሌም ክሰግዱ መጺኦም ኣለዉ። ምኽንያቱ በዓል ፋሲካ እዩ። ክሰግዱ መጺኦም ኣለዉ። ግሪኻውያን እዮም። ከምቲ ዝገብርዎ ኣብ ዓመት ኣብ ዓመት ክቡር በዓል ስለ ዘሎ፣ ዓቢ በዓል ስለ ዘሎ፣ እዚ ፋሲካ ዝበሃል በዓል ደቂ እስራኤል ኣብ ግብፂ ከለዉ እግዚኣብሔር ክገብርዎ ዝነገሮም መንፈሳዊ ትርጉም ዘለዎ ነገር እዩ። ስለዚ ድማ ኩሉ ግዜ ኣብ ዓመት ኣብ ዓመት ኣብ ኢየሩሳሌም ዝግበር ዓቢ በዓል ስለ ዝኾነ፣ እዚኦም ሰባት እዚኣቶም ግሪኻውያን እዮም። ግን እንታይ ኮይኖም ኣለዉ? ናብ እምነት ኣይሁድ መጺኦም ኣለዉ። ኣይሁድ ብዛዕባ ኣምላኾም ክነግሮም ምስ ጀመሩ፣ በቲ ዝበሎም ነገር ሰሚዖም፣ ተረዲኦም፣ እንታይ ዝገበሩ እዮም? ናብ ኣይሁድነት እምነት ዝኣተዉ ጽርዓውያን እዮም፣ ግሪኻውያን እዮም። ግን ሎሚ መጺኦም ኣለዉ ናብ ከተማ ኢየሩሳሌም። ከምቲ ኣብ ዓመት ኣብ ዓመት ዝገብርዎ ክሰግዱ መጺኦም ኣለዉ። ስለዚ ኢየሱስ ክርስቶስ ኣብታ ከተማ ከም ዘሎ ድማ እግረ መንገዶም እንታይ ገይሮም ሰሚዖም ኣለዉ። እቲ ቅንያት ድማ ብጣዕሚ ዝገርመኩም ቅንያቱ እግዚኣብሔራዊ ቅንያት እዩ፣ መንፈስ ቅዱሳዊ ቅንያት እዩ፣ ናይ ትንሳኤ ቅንያት እዩ። በቃ እታ ከተማ በቲ ወረ እንታይ ገይራ ኣላ? በቲ ወረ ተታሒዛ ኣላ። የሱስ በዓል ናዝሬት ኣልዓዛር ንዝበሃል ሰብ ሞይቱ ዝነበረ፣ መሽሙሹ ዝነበረ እንታይ ገይርዎ ኣሎ? ኣተሲእዎ ኣሎ። እዚ ውዑይ ትኩስ ዝኾነ ዜና መጺኡ ኣሎ ኣብቲ ከተማ እቲ። የሱስ ጎይታ እዩ። ኣምላኸይ ነገር ዝደሊ ኣምላኽ እዩ እስኪ በል። በቃ ነገር ክርኢ ከሎ እግዚኣብሔር ተግባሩ ዝገብረሉ ግዜ ስለ ዝኾነ ደስ እዩ ዝብሎ። በቃ እግዚኣብሔር ይመስገን። ስለዚ ኣልዓዛር ዝበሃል እንታይ ኮይኑ ቅድሚ ፋሲካ ቅድሚኡ ዘሎ ኣዋርሕ ሞይቱ ከም ዝትስእ ዘይገበረ፣ ግን በዓል ፋሲካ እግዚኣብሔር ናይ መጠቀምያ ግዜ ክገብሮ ስለ ዝደለየ፣ በቃ ነዚ ኩነታት ክጥቀመሉ ስለ እግዚኣብሔር ከምኡ ዓይነት ነገር ዝደሊ ኣምላኽ፣ ነገር ዝደሊ በቃ ዕዳጋ እዚ ወጃዕ እዚ ሰብ ዝእከበሉ እዚ ገለ ገለ ንእግዚኣብሔር እንጀሩ እዩ። በቃ ኣሜን ዶ? ኣሜን ዶ? በዓል 50 ዝበሃል ከ ሓደ ግዜ በዓል 50 መፂኡ ከዓ እግዚኣብሔር በቃ ነገር ዝደሊ እያ። በቃ መንግስቱ ከግህድ ዝደሊ ኣምላኽ ስለ ዝኾነ፣ ርእሱ ክገልጽ ዝደሊ ኣምላኽ ስለ ዝኾነ፣ ስቕ ኢሉ ናይ ውሻጠ ናይ ሕቡእ ኣምላኽ ስለ ዘይኮነ፣ ኣብ ግሁድ ንሱ ኣምላኽ ምዃኑ ርእሱ ከግህድ ዝደሊ ኣምላኽ ስለ ዝኾነ፣ ነዚ በዓል 50 ዝበሃል ግዜ ድማ ክጥቀመሉ ደልዩ። ምኽንያቱ ካብ ዓለም ሙሉእ ሰባት እንታይ ይገብሩ እዮም? ናብታ ከተማ ዝእከብሉ ግዜ ስለ ዝኾነ። ኢየሱስ ጎይታ እዩ። ኣቱም ብኣይ ዝኣመንኩም፣ በቃ ሕጂ ነቲ ዓቢ ተልእኾ በቃ ልእኸኩም ኣለኹ፣ መንፈስ ቅዱስ ተመልኡ፣ ሓዊ ልዕሌኹም ይቀመጥ፣ ኪዱ ገለ ዘይብሎም ተኾኑ። በዓል 50 ዝበሃል ሰብ ዝእከበሉ ግዜ፣ ዓሌታትን ቋንቋታትን ህዝብን ኣሕዛብን ዝተኣኻኸብሉ ግዜ ደልዩ ኣሎ እግዚኣብሔር። ስለዚ ኣብታ ከተማ ከምኡ ክገብሩ፣ ከምቲ ልማዶም ክገብሩ ምስ መጡ፣ መንፈስ ቅዱስ፣ ናይ ኣቦይ መንፈስ ኣብታ ከተማ ይመጽእ እሞ፣ ናይ ወንጌል ጉልበት ኣብታ ከተማ ክግለጽ ከሎ፣ ብሓንሳብ ድማ ዓሳታት ክግፈፍ ከሎ፣ ንመንግስቲ እግዚኣብሔር ዝኾነ ህዝቢ ክመጽእ ከሎ ንርኢ። እግዚኣብሔር ይመስገን። ከምኡ ድማ ሕጂ ድማ ኣልዓዛር ዝበሃል ሰብ ከምቲ ክብለኩም ዝጸናሕኩ ካብ ሞት ዝተስኣሉ ቅንያት እዩ። ስለዚ መን እዩ ኣተሲእዎ? ከመይ ገይሩ ተሲኡ? ሞይቱ ዶ ነይሩ? ነዚ ምስክር ክኾነና ዝኽእል ሰብ ከ ኣሎ ድዩ? ርግጽ ድዩ እዚ ነገር እዚ ዋላስ ወረ ጥራይ ኢሎም ኣጻርዮም እዮም፣ ሓቲቶም እዮም። ዋ ሓቂ እዩ፣ በቃ እዚ የሱስ ዝበሃል ሰብኣይ ካብ ሞት በቃ ይገርመካ እዩ፣ ዝመሽመሸ እኳ እዩ። በቃ ባዕልናስ ብዓይንና ርኢና ኢና፣ ኣብቲ መቃብርሲ እምኒ ከማን ኣቀቢልና ነርና ኢና፣ ሓመድ ከማን ኣቀቢልና። ሞይቱ እኳ እዩ፣ ተዓጽዩ እኳ ብለካ እኮ እየ ዘለኹ፣ ኣነሲ ህያው ምስክር እየ እኮ። ሞይቱ እዩ፣ ሞይቱ ተሲኡ። እወ፣ ከምኡ ዝበሃል ኣሎ ድዩ? እወ ኣሎ። በቃ ይገርመካ እዩ፣ እዚ ከተማ እዚ ኢሎም በቃ ዘረጋገጹ ሰባት እዮም። ስለዚ ሎሚ እንታይ ኮይኖም ኣለዉ? ነዚ የሱስ ዝበሃል ሰብኣይ ክንሪኦ ኣለና። ኣሜን ዶ? ኣሜን ዶ በለኒ። ንየሱስ ክንሪኦ ኣለና። እንታይ ዝገብር የሱስ? ካብ ሞት ዘተስእ የሱስ። እዚ ፍልይ ዝበለ እዩ። ከም ራባይ ኣይኮነን፣ ከም ናይ ጸሓፍትን ፈሪሳውያንን መምሃራን ኣይኮነን፣ ከም ሕጊ ዝነግሩ ኣይኮነን፣ ጭሕሞም ከም ዘንውሑ ኣይኮነን፣ ዘፈር ክዳኖም ከም ዘንውሑ ኣይኮነን። እዚ ተኣምራት ገብር ዝኽእል ገለ እዩ። በቃ ድማ ከማታቶም ይዛረብ፣ ከማታቶም ይምህር። እቲ ናቱ ነገር ግን ገለ ቅብኣት ዘለዎ፣ ገለ ፈለኽለኽ ዘብለካ ነገር፣ ገለ ውሽጥኻ ዘንድደካ ነገር ግን ኣለዎ። ፍልይ ዝበለ እዩ። ስለዚ ሎሚ ክንሪኦ ንደሊ ኢና ኢሎም። ኣሜን ዶ? ኢየሱስ ጎይታ እዩ። ኣሜን እስኪ በሉ። እስኪ ኣሜን በሉ ብሓይሊ። ሃሌሉያ። ንየሱስ ክሪኦ ዘይከኣለ ህይወት ኣብ ሕልምልም፣ ኣብ ድንግዝግዝ፣ ኣብ ተንቂፍካኒ፣ ኣብ ቆንጢኻኒ፣ ኣብ ዓንቂፍካኒ፣ ኣብ ሓሚኻኒ፣ ሰላም ኣይበለትንን፣ ዊዝያስ ከመይ ገይራ ጠሚታትኒ ኣብ ምባል ሸንኮለል ክብል እዩ ዝነብር። ንየሱስ ዝረኣየ ግና ንየሱስ ክሪኦ ይደሊ እየ ዝብል። ኣሜን ዶ? ሃሌሉያ። ሓምያትኒ ንዝብል ነገር ሰጊርዎ እዩ ዝኸይድ። ኣያያያያያ። ኣሜን እስኪ በልኒ። ሓንቂላትኒ፣ ኣይጠየቐትለይን፣ ኣይደወለለይን። ዋይ እቲ ፓስተር እሞ በቃ ናብ ቸርች ዝመፁ ሰባት ጥራይ ዝሓትት፣ ኣይድውለለይን እዩ። ገለ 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 ገለ። ንዑ ሰጊርዎ እዩ ዝኸይድ። ንየሱስ ዝበሃል ምርኣይ ስለ ዝኾነሉ፣ በሪህሉ ስለ ዝኾነ፣ እሱ እንተዘይደወለ ባዕለይ ይድውለሉ። ኣሜን። 40483811 ገለ ጌርካ ባዕለይ ይድውለሉ። ሃሌሉያ። ኢየሱስ ጎይታ እዩ። ንኣምላኽ ክብሪ ሃቦ እስኪ። ሃሌሉያ። ንምንታይ? ፍቕሪ ዝድርኽ ኢየሱስ ኣብ ውሽጠይ ስለ ዝኣተወ እምበር። ኮፍ ዘየብለኒ ፍቕሩ ኣብ ውሽጠይ ስለ ዝኣተወ፣ ሰጊረ እናኸድኩ ናይ የሱሰይ ተግባር እየ ዝገብር። ንየሱስ ዝረኣየ ሰብ ከምኡ እዩ። ንየሱስ ዘይረኣየ ግና፣ ውይ፣ ውይ፣ ከደንግጽ። ድማ ክርስትያን እዩ ዝመስል። ኣብ ቤት እግዚኣብሔር ይመጽእ፣ ሰንበት ሰንበት ይመጽእ። እንታይ እዩ? መብኡ ይቐምጥ፣ ዕሽር ይገብር፣ ናይ መብጽዓ ነገር ይጽሕፍ። ክርስትያን እኳ እዩ ዝመስል። ኩሉ በቃ ቢልዲንግ ክበሃል ከሎ ግጅፍ ግጅፍ ገንዘብ የበርክት። ግጅፍ ቸክ። ኣከብ ናይ ሓዳር ትምህርቲ ኣሎ ክበሃል ከሎ ይመጽእ፣ ኮንፈረንስ ይመጽእ፣ ኣብ ኮንፈረንስ ይመስል እምበር ኣይኮነን እኮ። ውሽጡ ግና ባዶ እዩ። ውሽጡ ግና ጸልማት እዩ። ውሽጡ ግና ብሕቶ ዝተመልአ እዩ። ውሽጡ ግና ምስኪን እዩ። ውሽጡ ግና መቃብር እዩ። ውሽጡ ግና ምንም የብሉን። ምንም ባዶ እዩ። እዚ ንየሱስ ምስ ረኣየ ጥራይ ስለ ዝጥዕይ፣ ኢየሱስ ርእሱ ከብርሃሉ ክኽእል ኣለዎ። ኣሜን ዶ? እቲ ንየሱስ ዝረኣየ ሰብ ግና ውሽጡ ኣብ ማእከል ዝሕዝን ነገር እኳ ተሲኡ ምሕጓስ እንታይ ምዃኑ ይፈልጦ እዩ። ምኽንያቱ ናይ ደስታ መንፈስ ስለ ዘለዎ። ንየሱስ ተሪእኻ ደስታ ኣለካ። ኣሜን ዶ? ሃሌሉያ። ስለዚ ናብቲ ሓሳብ ክመልሰኩም፣ እዞም ጽርኣውያን እምበኣር ብኸምዚ ዝኣመሰለ ክቡር ሓሳብ ውሽጦም ዝተረትዐ ስለ ዝኾነ፣ ፍጹም ንየሱስ ከይረኣናዮ ካብ ከተማ የሩሳሌም ኣይንወጽእን ኢና። ኣስተውዕሉ፣ ናብዚ ከተማ መጺኦም ዘለዉ ዓበይቲ ሽም ዘለዎም ሰባት ክርእዩ ኣይኮኑን፣ ወይ ድማ እቲ ብታሪኹ ፍሉጥ ዝኾነ ናይ የሩሳሌም ቤት መቕደስ ክርእዩ ኣይኮነን። 40ታት 50ታት ዓመት ዝወሰደ ክህነጽ ክትርእዮ ብጣዕሚ ዘብህገካ ህንጻ ክርእዩ ኣይኮኑን መጺኦም፣ ወይ ድማ ካብ ዝተፈላለየ ዓዲ፣ ዝተፈላለየ ቋንቋ፣ ዝተፈላለየ ባህሊ ዘለዎም ሰባት ክርእዩ ኣይኮኑን ዝመጹ ዘለዉ። ከምኡ ኢሎም መጺኦም እኳ እንተኾኑ፣ ኣብታ ግዜ እቲኣ ግና ዝተቐየረ ምርዳእ ኣለዎም። ሎሚ ግና ኣብ ውሽጦም ዘሎ ርትዒ ግና ነዚ የሱስ ክንርኢ ኢሎም እዮም መጺኦም። ሰብ ናብ ቤት እግዚኣብሔር ዝተፈላለየ ምኽንያት ገይሩ ክመጽእ ይኽእል እዩ። ኩሉ ሓሶት እዩ፣ ኩሉ ከንቱ እዩ፣ ኩሉ ባዶ እዩ። ንየሱስ ክርኢ ዝመጸ ሰብ ጥራይ እዩ ኸዓ ዓጊቡ ዝወጽእ። ክትሪኦ ብጣዕሚ ዘወናውነካ ቤት መቕደስ ኣሎ ምሽ? ኣሰራርሑ ዋው ዘብል፣ በቃ ኣዘራርብኦም ሰባት በቃ ዋው ዘብሉ፣ በቃ ቤተክርስትያኖም ከምዚ ዝመስል፣ በቃ እዚ ብሪቕሪቕ፣ በቃ ኣብ ወርቂ ምኻድ ጥራይ ዝተርፈካ፣ በቃ ደስ ዘብል ነገር ኣሎ። ኦ፣ ደስ ዘብል ነገር ንምርኣዩ ኣዝዩ ዘብህግ ነገር ክነሱ፣ ግን ናይ እግዚኣብሔር ሓዊ ዘይብሉ ጉባኤ ካብ ምዃን ኣብ ውሻጠ መንፈስ ቅዱስ ዘለዎ ሙባማ ማስቱ ባባባ ደብል ናይ እግዚኣብሔር ሓይሊ ዘለዎ ንእሽተይ ውሻጠ ይበልጽ። ኣንታ ኣሜን ኣይትብል እንዲኻ? ኣሜን ኣይትብል እንዲኻ? ሃሌሉያ፣ ኢየሱስ ጎይታ እዩ። ስለዚ እዞም ሰባት እዚኦም ኣመጻጽኦም ቤት መቕደስ ክንርኢ ዝብል ነገር ፈጺሙ ዝተሓኸኸ እዩ። ነቲ ኣብ ቤት መቕደስ ንጉስ ዝኾነ ኢየሱስ ግና ክርእዩ ደልዮም ኣለዉ። ንየሱስ እምበር ክንሪኦ ደሊና። ክብሪ ንየሱስ ይኹን። ሃሌሉያ። ድማ ክገርመኩም፣ ናብ እምነት ኣይሁድ ይምጹ ደኣ እምበር፣ እዞም ሰባት እዚኣቶም ስጋብ ሕጂ ሽግር ኣለዎም። ምኽንያቱ ናብቲ ቤት መቕደስ ክመጹ ከለዉ ካብ ኣህዛብ ስለ ዝኾኑ፣ ብባህሪኦም ደቂ ኣብርሃም፣ ደቂ ይስሐቅ፣ ደቂ ያዕቆብ ስለ ዘይኮኑ፣ ናብቲ ቤት መቕደስ ዋላ ይምጹ፣ ናብቲ እስራኤላውያን ኣሚኖሞ ዘለዉ እምነት ኣይሁድ ዋላ ይምጹ እምበር፣ ፈጺሞም ከማታቶም ግና ክኾኑ ኣይክእሉን እዮም። ኣብቲ ቤት መቕደስ ከማን ከልካል ቀጽሪ ኣሎ። ናብቲ ቤት መቕደስ መጺኦም ከለውሲ ከልካል ቀጽሪ ኣሎ። ኣብ መንጎ ህዝብን ኣብ መንጎ ኣህዛብን ኣብ መንጎ ዓሌታት እስራኤልን ዓሌታት ኣህዛብን ዝፈላለ ቀጽሪ ኣሎ። የሱሰይ ግና ነዚ ከፍርስ መጺኡ። ኣሜን ዶ? ነቲ ከልካል ቀጽሪ ከፍርስ ዝመጸ ሰላምና ኢሉ። ኣሜን ዶ? ሓደ ሓድሽ ሰብ ክፈጥር፣ ሓደ ሓድሽ ሰብ ክገብር ግና ኢየሱስ ካብ ኣህዛብን ካብ ህዝብን ሓደ ንኣምላኽ ዘኽብር ክርስትያን ዝተባህለ ህዝቢ መታን ክፈጥር ኢየሱስ ነቲ ከልካል ቀጽሪ ቀንጺሉ ኣፍሪስዎ እዩ። ሃሌሉያ። ሎሚ ኣብ ክርስቶስ ኢየሱስ ዓሌትን ቋንቋን ህዝብን ኣህዛብን ዝበሃል የለን። ኩሉ ብክርስቶስ ዝተበጀወ ሓድሽ ፍጥረት እዩ። ሃሌሉያ። ስለዚ ማንነቶም ብዘየገድስ፣ ካበይ መፂኦም ብዘየገድስ፣ ፅርዓን ምዃኖም ብዘየገድስ፣ ዝተቐመጠሎም ሊሚቴሽን ብዘየገድስ፣ ኣብ ውሽጦም ግና ዝጓሃሃር ነገር ኣሎ። ንየሱስ ዝበሃል ሰብኣይ ክንሪኦ ኣለና። ኣሜን ዶ? ንሱ ኣይሓዘምን። ዝግድብ ነገር ኣይገደሞምን። ዝኽልክል ነገር ኣይከልከሎምን። ሎሚ ንየሱስ ዝበሃል ክሪኦ ኣለኒ ኢሎም። ንየሱስ ክርኢ ደልየ ኢሎም። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ናይ ፍጥረታት ድምፂ ድማ እዚ እዩ። ነቲ ሰናይ መን እዩ ዘርእየና ዝብሉ ናይ ፍጥረታት ድምፂ ኣሎ። እግዚኣብሔር ርእሱ ክገልጽ ይደሊ። ኣሜን። ነቲ ሰናይ መን እዩ ዘርእየና? ነቲ ሰላም መን እዩ ዘርእየና? ነቲ ህይወት ዘርእየና መን እዩ? ነቲ ሰናይ መን እዩ ዘርእየና? ወ ኣምላኽ ገጽካ ኣብርሃልና ከም ዝበለ ዘማሪ፣ ንየሱስ መን እዩ ዘርእየና ዝብሉ መሊኦም እዮም፣ መሊኦም እዮም። ናይ እግዚኣብሔር ዓየይቲ ግና ዝተስእሉ ዘመን እዩ። ክብሪ ንየሱስ ይኹን። ናይ ፊልጶስ ነገር ይገርመኒ እዩ። ኣታ እንድርያስ ንየሱስ እምበር ኣርእየና ይብሉ ኣለዉ። ዋት እስኪ በሎ። ነገር እያ እስኪ፣ ዋት እስኪ በል እያ። ነገር እንታይ በሎ። ብትግርኛ ዲኹም ትሰምዑ? ኣራይ፣ እሺ። እንታይ እስኪ በል እያ ብጎንኻ ዘላ። እንታይ እስኪ በሎ ብጎንኻ ዘሎ። ንየሱስ ኣርእየና ይብሉኒ ኣለዉ። እሞ እንታይ ትጽበ ኣለኻ ኣብዚ? ንየሱስ ኣርእየና ተኢሎምኻ ካብ መጀመርታ ክሳብ መወዳእታ እቲ ጽሑፋት እናተረኣስካ፣ እቲ ጽሑፋት እናብራህካ ንየሱስካ ግለጸሎም እምበር ናባይ እንታይ ዘምጽእ ኣለካ? በል ኣርእዮም፣ ኣርእዮም ንየሱስ እንታይ ምዃኑ፣ ሰላም ምዃኑ ኣርእዮም፣ ህይወት ምዃኑ ኣርእዮም፣ ፈዋሲ ምዃኑ ኣርእዮም፣ ንጉስ ምዃኑ ኣርእዮም፣ ጎይታ ምዃኑ ኣርእዮም፣ ኣርእዮም እምበር ናባይ እንታይ ክትገብር መጺኻ? ክብሪ ንየሱስ ይኹን። ንየሱስካ ገንጺልካ ርእዮም። ኣርእየኒ ክብሉኻ ከለዉ ገንጺልካ ርእዮም ንየሱስካ። ኣሜን። ኣይትደብቆ ንየሱስካ፣ ኣይትደብቆ። ባንዴራ ናይ የሱስ ኣውለብልብ። ኣሜን። ሃሌሉያ። እንዲያውም ነገር ዝደሊ ኣምላኽ ስለ ዘለካ ነገሮም ድለዮም። ከመይ ኣሎ ላይፍ? I'm good. Oh, there is excellent life. ዋት ክብለካ እዩ። ኣሜን ዶ? ነገሩ እምበር ድለዩ። ኣሜን ዶ? ዋ ጉድ ቤተር ገለ ዘይ ኣይ ሕጂ ኤክሰለንት። ኣሜን ዶ? ነገሩ እምበር ድለዩ። ሓደ ኣብቲ ስራሕና ከምዚ ኢልኒ፣ "I wanna kill myself" ኢልኒ። ዋይ እንጀራይ እንድዩ እሞ እንታይ ገድሽኩም? ዋት ኢለ፣ "I wanna kill myself." ዋይ እንድር ገዛእ ርእስኻ ክትቀትል ኮንካ መን እዩ ገዛእ ርእስኻ ፕሮቴክት ክገብረልካ? I don't care. መን ኢለ፣ "Do you have Jesus?" "No, you need to have Jesus." ክትምስክር ከለኻ ይመጻልካ እኮ እቲ፣ እ? ይመጻልካ እኮ። You need to have Jesus. If you have Jesus, you have life. ኣሜን ዶ? So you don't need to kill yourself. You need to enjoy your life. ኣሜን ዶ? ተነስኒሰ ዶ በዚ እንግሊዝኛ? ጎይታ ይባረኽ። ከምኡ ኢለ ኢየሱስ ኣብ ውሽጡ ከም ዝኣቱ ተዛሪበዮ ምቕባል ናቱ እዩ። ክብሪ ንየሱስ ይኹን። እንታይ ክብለኩም ደልየ? ንየሱስኩም ክትነግሩ፣ ንየሱስኩም ገሊጽኩም ክተርእዩ፣ ንየሱስኩም ከፊትኩም ክተርእዩ ሲ ካብ ውሻጠ ውጡ፣ ነገሮም ድለዮም። ሃሌሉያ። ንሳቶም ባዶ እዮም፣ ምንም የብሎምን። ንስኻ ግና ኢየሱስ ኣለካ። ስለዚ ከም ፊልጶስ ናብ እንድርያስ ኣይትኺድ። እንታይ እዩ? ንየሱስ ኣርእየኒ ይብሉ ኣለዉ። ኣይትምጻእ። ንየሱስ ኣርእየኒ እንተ ኢልካ ኢየሱስ እንታይ ምዃኑ፣ ንዓኻ እንታይ ምዃኑ ኢየሱስ ከፊትካ ኣርእዮም። ኣምላኽ ድማ ብኣኻ ክጥቀም። ኢየሱስ ጎይታ እዩ። ክብሪ ንየሱስ ይኹን። ስለዚ ንየሱስ ኣርእየና ክብልዎ ከለዉ ንርኢ። ሄሮድስ ዝበሃል ኣብቲ ግዜ እቲ ትዝክርዎ ዲኹም? የሱስ ክርስቶስ ናብ መስቀል ይኸደሉ ኣብ ዝነበረ ግዜ፣ ሄሮድስ ዝበሃል ሰብኣይ ንየሱስ ብጣዕሚ ክርእዮ ይደሊ ነይሩ። ብጣዕሚ ወረ የሱስ ብጣዕሚ ንእዝኑ ዓብሊልዎ ስለ ዝነበረ፣ የሱስ ዝገብሮ፣ የሱስ ዝሰርሖ ተኣምራቱ፣ ግብሩ፣ ነገሩ ኩሉ ይሰምዕ ስለ ዝነበረ፣ ንየሱስ ክርእዮሲ ብጣዕሚ ተሃንጽዩ ነይሩ። ብጣዕሚ ደልዩ ነይሩ። ሓደ ግዜ ንየሱስ ዝርእየሉ ግዜ መጺሉ። ስለዚ ንየሱስ ምስ ረኣዮ ብጣዕሚ ተሓጒሱ። ግን ንምንታይ ተሓጒሱ መሲልኩም? ንምንታይ ተሓጒሱ? ከምቶም ካልኦት ኢየሱስ ድማ ሓደ ካብቶም መዘናጋዕቲ መሲሎ። የሱስ መዘናግዒ ኣይኮነን፣ ህይወት ዝህብ ኣምላኽ እዩ። ኣሜን ዶ? ንየሱስ ዝረኣየ ከምቲ ዝመጾ ኣይወጽን እዩ። ዓቢ ናይ መንፈስ ቅዱስ ስራሕ ድማ እንታይ እንድሕር ኢልኩም፣ ዓቢ ናይ መንፈስ ቅዱስ ስራሕ ንክርስቶስ ኢየሱስ ከፊትካ ምርኣይ። እቲ መንፈስ ሓቂ ምስ መጸ ግና ንዓለም ብዛዕባ ሓጢኣትን ጽድቅን ፍርድን እንታይ ክገብራ እዩ? ክረትዓ እዩ። ዓለም ምስ ተረትዐት ናብ ክርስቶስ ከም ትመጽእ ዝገብር ናይ መንፈስ ቅዱስ ሚሽን እዩ። ኣሜን። ስለዚ መንፈስ ኣምላኽ ብኣኻ ተጠቒሙ ንክርስቶስ ኢየሱስ ኣብ ኩሎም ዓሌታት ክገልጾ ስለ ዝደሊ ድማ ገሊኣቶም ከም ዝመስሎም የሱስ መዘናግዒ ኮንፈረንስ ኣሎ ንኺድ እስኪ እቶም ጴንጠ ዝገብርዎ መዘናግዒ ኣይኮነን። ይምፁ እሞ ዳ እሱ ምኽንያቱም ይምፁ እሞ ናይ ኣቦይ መንፈስ ምስ ረኸቦም ናብ ክርስቶስ ተማሪኾም ክተርፉ እዮም። ኢየሱስ ክርስቶስ ጎይታ እዩ። ኣነ ግና ሓንቲ ነገር ይብለኩም ኣለኹ። እዚ ከተማ እዚ እግዚኣብሔር ነገሩ ደልይዎ ኣሎ። ኣሜን ዶ? ሰይጣን የዕገርግር ኣሎ። ናይ እግዚኣብሔር መንፈስ ግና ድላዩ ዝገብር ኣምላኽ ስለ ዝኾነ ኣበይ ናይ መጻብቦ ኣርኪቡ ከም ዝጭፍልቆ ይፈልጡ። ኢየሱስ ክርስቶስ ጎይታ እዩ። ደቂ እስራኤል እኮ ናይ ኤክሶዶስ መንፈስ ምስ ዓለቦም፣ ናይ ኤክሶዶስ መንፈስ ኣብ ውሽጦም ምስ መጸ፣ ናይ ውፁ፣ ካብ ማእሰርቲ ውፁ፣ ካብ ባርነት ውፁ ዝብል ቅብኣት ምስ ፈሰሰ፣ ሙሴ ናይ እግዚኣብሔር ባርያ መሪሕዎም ክወፅእ ምስ ጀመረ፣ እቲ ልማደኛ ናይ ባርነት መንፈስ፣ ናይ ጉስቁልና መንፈስ፣ ናይ እስራት መንፈስ፣ እቲ ልማደኛ ክሳብ ባሕሪ ኤርትራ ተኸቲልዎም እኳ እዩ። ወይ ዝደፋር ክሳብ ኣፍ ደገ ባሕሪ ኤርትራ ተኸቲልዎም እኳ እዩ። እሱ ኣብ ባርያ ንዘለኣለም ኩን፣ ጭቁን ንዘለኣለም ኩን፣ ሕሙም ንዘለኣለም ኩን፣ በቃ እሱር ኢኻ ንዘለኣለም ባርያ ኢኻ ዝብል መንፈስ እኳ እዩ። ግን ናይ ኤክሶዶስ መንፈስ ግና መጺሉ። ኣሜን ዶ? ናይ ፈንጢስካ ምውፃእ፣ ናይ ጥሒስካ ምውፃእ ቅብኣት ግና ብሙሴ ባርያ እግዚኣብሔር ግና ተገሊጹ ኣሎ። ግን ይገርመኩም እዩ ጸላይ ክሳብ ኣፍ ደገ ባሕሪ ኤርትራ ተኸቲሎም ኣምላኸይ ኣበይ ናይ መጻብቦ ኣጻቢቡ ከም ዝጭፍልቖም ይፈልጥ ኢየሱስ ጎይታ። ኣሜን ዶ? ስለዚ ክሳብ ባሕሪ ኤርትራ ስቕ ኢልዎም። ውይ፣ ስቕ። ተደልዮም ይጨፍሩ፣ ተደልዮም ኣፍራሶም፣ ተደልዮም ዓረቢኦም፣ ተደልዮም ሰረገሎም፣ ድሌቶም ይግበሩ። ኣምላኸይ ኣብ ዙፋኑ እዩ። ሃሌሉያ። ኣሜን ዶ? ወይ ሙሴ ናይ እግዚኣብሔር ሰብ፣ ብሓቂ ኣሚንናካ ኢና ክሳብ ሰዓት እዚኣ፣ ግን ከምቲ ዝበልካና ይኸውን የለን። ቃል ኣምላኽ ነጊረኩም የልካ፣ ድምፂ ኣምላኽ ነጊረኩም የልካና፣ ግን ክሳብ እዛ ግዜ እዚኣ ኣሚንናካ ኢና። ትሪኦም ዘለኻ ግን ብዓይንኻ እዞም ዝመፁ ዘለዉ ሰባት፣ ተረጋጋ፣ ተረጋጋ እስኪ በለለይ ኣብ ጎንኻ ዘሎ። ሙሴ ናይ እግዚኣብሔር ሰብ እንታይ ኢኻ ትዛረብ ዘለኻ? ኣምላኽ ተዛሪብኒ ዶ ይበልካኒ ኢኻ? ብርግጽ እግዚኣብሔር ተዛሪብኒ እዩ፣ ግን ተረጋጋ። እሞ ኣፍራሶም ድምፆም ስምዓዮ እንዶ፣ ገልጠምጠሞም ስምዓዮ እንዶ፣ ዝገብርዎ ዘለዉ። ተረጋጋ። ሎሚ እግዚኣብሔር ዝገበረልካ ምድሓን እንዶ ርአ፣ ኣይትረብሸኒ። ሎሚ እንዶ ኣይተሃውኸኒ። ሎሚ ናይ ዘይምእማን ቃል እንዶ ኣይትዛረብ። እግዚኣብሔር ቅልጽሙ ዘርጊሑ ዝገበረልካ ምድሓን እንዶ ረኣዮ። ሎሚ እግዚኣብሔር ርእሱ ክገልጸልካ እኮ እዩ። መን ምዃኑ ርእሱ ክገልጸልካ እኮ እዩ። ዎ እስራኤል ስማዕ፣ ኣብ ኣምላኽካ ጽናዕ፣ ኣምላኽካ ሓይሊ ምዃኑ ሎሚ ብተግባር ትመሃረሉ ግዜ ስለ ዝኾነ፣ ናይ ግብፃውያን ላዕሊ ታሕቲ ንምባል ኣየፍርሕኻ፣ ኣምላኽካ ኣብ ዙፋኑ ኣሎ ኢልዎም። ከምቲ ዝበሎ ድማ እግዚኣብሔር መን ምዃኑ ገሊጹ ክብሪ ሃቦ ንእግዚኣብሔር። ኢየሱስ ክርስቶስ ጎይታ እዩ። በቃ እግዚኣብሔር ርእሱ ክገልጸልካ እዩ ዝደሊ፣ ገጹ ከርእየካ እዩ ዝደሊ። ካብ ገጹ ዝወፀ ተኣምራት ኣሎ፣ ካብ ገጹ ዝወፀ ትእምርቲ ኣሎ፣ ካብ ገጹ ዝወፀ ፈውሲ ኣሎ፣ ካብ ገጹ ዝወፀ ሓጎስ ኣሎ። ከርእየካ እዩ ዝደሊ። በቃ ገጹ ምስ ረኣኻ ብደስታ ኢኻ ትምላእ። ሃሌሉያ። ብስጋዊ ዓይንትኻ ደይ ክትሪኦ ትኽእል ኢኻ። ኣብ ውሽጢ ግና ካልእ ሰብ ኣሎ። በቲ ውሽጣዊ ሰብካ ግና ምስ ረኣኻዮ ግና ብደስታ ኢኻ፣ እንታይ እዩ ዘደስተካ ዘሎ? ኣብ ዙርያኻ እኮ ዘሐጉስ ነገር ኣሎ። ኣብቲ ውሽጢ ዘሎ ሰብ ግና ብመንፈስ እግዚኣብሔር እናበርትዐ ዝብርትዕ እሞ እሱ ውሽጣዊ ናይ እግዚኣብሔር ሰላም ከስተናግድ ዝኽእል ካልእ ሰብ ኣሎ። ውሽጢ ደገ ክብስብስ ይኽእል እዩ። ደገ ከም ዝኸውን ይኽእል እዩ። ውሽጢ ግና ካልእ ሰብ ኣሎ። ኣሜን ዶ? ጳውሎስ ከም በቲ ኣብ ውሽጢ፣ በቲ ናይ ውሽጢኩም ብመንፈስ ቅዱስ ክትብርትዑ፣ ኣሜን ዶ? ጸልየልኩም ኣለኹ ኢሉ። እቲ ናይ ውሽጢ ሰብ ክምገብ ኣሎ። ናይ እምነት ቃል ክምገብ ኣሎ። ኣሜን ዶ? ቃል እግዚኣብሔር ክምገብ ኣሎ። ኣሜን። ስንፍና ኣይትመግብዎ። ኣሜን። ስንፍና ኣይንምግበና። ናይ እግዚኣብሔር ቃል ኢና ንኣምን። ኣሜን። ኣነ ኣማኒ እየ እስኪ በሉ። እንታይ ኢኻ ትኣምን? ቃል ኣምላኽ ሓቂ ምዃኑ። ዋላ ኹን፣ ዋላ በቃ ንቁልቁል ኣፋ ቃል ኣምላኽ ሓቂ፣ ሓቂ። ኣሜን። ክብሪ ንየሱስ ይኹን። ንየሱስ ክንሪኦ ደሊና። እዚኦም ንየሱስ ሪኦሞ ኣብቲ ምድረ በዳ፣ ኣብቲ ኣፍ ደገ ባሕሪ ኤርትራ። ሪኦሞ የሱስ እንታይ ምዃኑ። የሱስ እንታይ ምዃኑ ሪኦሞ። ኣምላኽ እንታይ ምዃኑ ሪኦሞ። ክብሪ ንየሱስ ይኹን። እታ ሰበይቲ ክትዝክርዋ ዲኹም? እታ ንግስቲ ሳባ። ምስ ግዜ ኣንጻር ክግንጽል ገለ መለ ግዜ ከይወስደለይ መታን። እታ ንግስቲ ከም ብዛዕባ ወረ ጥበብ ሰሎሞን ሰሚዓ ብለና። ብወረ በቃ፣ ብወረ እኮ ኣይንበርን እዩ እስኪ በለለይ ኣብ ጎንኻ ዘሎ ሰብ። ብወረ ኣይንበርን እዩ እስኪ በሎ። ጥራሽ ብወረ ኣይንበርን እዩ። ሃሌሉያ፣ ኢየሱስ ጎይታ እዩ። ዝኾነ ናይ እግዚኣብሔር ቅብኣት ይስምዓኒ ኣሎ። ቅብኣት እግዚኣብሔር ኣብዚ ቦታ ዘሎ፣ ኣሜን። ስርሑ ገሊኹም ቃል ኣምላኽ እንዳሰማዕኹም ውሽጥኹም ክህነጽ እዩ። ገሊኹም ናይ እግዚኣብሔር ተኣምራት ክኽተለኩም እዩ። ኢየሱስ ክርስቶስ ጎይታ እዩ። ኣቦ የመስግነካ ኣለኹ። ስለ ቅብኣትካ ተመስገን፣ ስለ ሓይልኻ ተመስገን። ኢየሱስ ጎይታ እዩ ካብ ኩሉ ህይወት። ስለዚ እዛ ሰብ እዚኣ እንታይ ገይራ መሲልኩም? እዛ ሰብ እዚኣ እዚ ዝበሃል ዘሎ ነገር ባዕለይ ብዓይነይ ኣረጋጊፀ ክሪኦ ኣለኒ፣ ዕድል ኣለኒ፣ ቻንስ ኣለኒ፣ ገንዘብ ኣለኒ፣ ክብረት ኣለኒ፣ ስለዚ ክኸይድ ኣለኒ ኢላ ነዊሕ መንገዲ ተጓዒዛ ንግስቲ ሳባ ናብ ጥበብ ሰለሙን፣ ጥበብ ሰለሙን እንታይ ምዃኑ ክትርኢ ተጓዒዛ፣ ተጓዒዛ። መቸም ብውሽጡ ዘንቀደ ሰብ ዝሕዞ የብሉን እኮ። ብውሽጡ ገለ እንተለዎ ሰብ በቃ እቲ ዝደለዮ ክሳዕ ዝገብሮ እኮ ጽቡቕ ይኹን ክፉእ ማለት እዩ። በቃ ክሳዕ ዝገብሮስ ኣይድቅስን፣ ጥራይ ካብ ውሽጡ ይኹን፣ ጥራይ ሓቂ ይኹን እምበር። ምድረ በዳ ኣይገደሻ፣ ነዊሕ መንገዲ ኣይገደሻ፣ ገለ ኣይገደሻ፣ ገለ ኣይገደሻ። ነዚ ጥበብ እዚ ክትሪኦ ብውሽጣ ዝቆረጸት ሰብ እያ። ግን ነቲ ሰለሙን ዝበሃል ሰብኣይ ዘይኮነሲ፣ ናይ ጥበብ ኩሉ ጎይታ ዝኾነ፣ ኣብኡ ኮይኑ ዝዓይ፣ ጥበበኛ ዝገበረ፣ መስተውዓሊ ዝገበረ፣ ለባም ዝገበረ፣ ኣመሓዳሪ ዝገበረ ኣምላኽ ግና ኪኑ ከም ዘሎ ግን ምስ ከደት እያ ትመሃሮ። ክብሪ ንየሱስ ይኹን። ስለዚ እዛ ሰብ እዚኣ ከይዳ ምስ ረኣየቶሲ ኢላ፣ ውይ፣ ኣነ ካብቲ ዝሰማዕኽዎሲ ገለ፣ ገለ፣ ገለ ፐርሰንቴጅ ከማን ኣይከውን እዩ። እዚ መጽየ ዝረኣኽዎ ብዓይነይ ካብቲ ዝሰምዖ ዝነበርኩ ኣዝዩ ልዕል ዝበለ እዩ፣ ፍልይ ዝበለ እዩ። ንስኻ ብሩኽ ኢኻ፣ ኣብ ዙርያኻ ዘለዉ ከማን ብሩኻት እዮም። ይገርመካ እዩ። በቃ እታ ንዓኻ ከምዚ ዝገበረ ኣምላኽሲ ከመይ ኢላ ንእግዚኣብሔር ክትሰግድ፣ ንእግዚኣብሔር ክተመስግን ከላ ንርኢ። ስለዚ ህይወታ ብዛዕባ ምስማዕ ጥራይ ኣይኮነን ካብኡ ንንዮ፣ ብዛዕባ ምርኣይ ድማ ኮይኑ ኣሎ። ኣሜን ዶ? ብሰማዒት እዝንስ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ እንታይ ገይራትካ? ዓይንኻ ምስ ረኣየ ጥራይ ኢኻ ቤት እግዚኣብሔር ክትጸንዕ ትኽእል። ዓይንኻ እንድሕር ርእዩ፣ ዋ፣ ነቲ ዝጠዓምክዎ፣ ነቲ ዝረኣኽዎ፣ ነቲ ዝዳህሰስክዎ፣ ኣብ ዘመነይ ሰናይ ነገር ክገብር ዝረኣኽዎ ኣምላኽ ከመይ ገይረ እሞ ሸለል ክብሎ? ከመይ ገይረ ኢኻ ክሓድጎ? ብዛዕባ እዚ ስም እዚ ተጠንቀቑ፣ ከይትዛረቡ ኢሎም ከጠንቅቖም ከለዉ ንሃዋርያት ከም ኢሎም፣ ተጠንቀቑ፣ ድሕር ሕጂ እዛ ሽም እዚኣ ትጽውዕዋ፣ ባቃ፣ ባቃ ዝበሃል የለን፣ ናይ ሰማይ ባቃ ኣሎ። ኣሜን። ናይ ሰማይ ባቃ ትዝክሮ ዲኹም? ጳውሎስ እኮ፣ ጳውሎስ ሳወል ከሎ ማለት እዩ። ሳወል ከሎ እዛ ሽም እዚኣ ዝጽውዕ ዘበለ ባቃ ኢሉ ተስዩ። ከርእየ ስልጣን ኣለኒ፣ ሓይሊ ኣለኒ፣ ወረቐት ኣለኒ፣ ላይሰንስ እየ። ነዛ ሽም እዚኣ ዝጽውዕ ዘበለ ባቃ እናረኸብኩሲ ናብ ባቃ ከእትዎ ኢሉ። ኣምላኽ ኢልካ ባቃ ትብል ኣለኻ፣ ባቃ ክብለካ ኢኻ። ኣሜን ኣይትብል እንዲያ? ሳወላት ናብ ጳውሎሳት ዝቕየርሉ ዘመን መጺ ኣሎ። ሃሌሉያ! ስለዚ ሃንደፍ ሃንደፍ እንዳበለ ክኸይድ ከሎ ናይ በቃ ኣምላኽ፣ ሃሌሉያ፣ ኣሜን። በቃ ዘብል፣ ስቶፕ ዝገብር፣ ስቶፕ ሳይን ዘርኢ ኣምላኽ ግን ኣብ መንገዲ መጺኡ። ኣሜን ዶ? ሃንደፍ ሃንደፍ ሳወል፣ ሳወል ሃንደፍደፍ እዩ ዝብል። ኣሜን። ሃንደፍደፍ፣ ሃንደፍደፍ እንታይ ይገብር? ነቶም ስም እግዚኣብሔር ዝጽውዑ ዘበሉ ክቆርጾም፣ በቃ ከቋርጾም። ኣምላኽ ግን ኣብ ዝፋኑ ኣሎ። ኣሜን። ሃሌሉያ። እዚ ሳወል ብሰራዊት ተዓጂቡ ክኸይድ ከሎ፣ ኣገልገልቱ ኣብ ዙርኡ ኣለዉ እናረኣየ ከሎ፣ በቃ ዝብል ኣምላኽ ግን ኣብ ሰማያት ኣሎ። ሃሌሉያ። ካብዚ ንንዮ ክትቅጽል ኣይትኽእልን ኢኻ። ናይ ሰማይ መጺኡ፣ ሹ! ሳወል፣ ሳወል፣ ንምንታይ ተሳድደኒ ኣለኻ? መን ኢኻ? እቲ ንስኻ ተሳድዶ ዘለኻ ክርስቶስ እዩ። ኣነ ዳ በቃ ከብሎም እንዴ ተስየ ነይረ። ኣይ፣ በቃ ከብለካ መጽየ ኣለኹ ኣነ። ድሕሪ ሕጂ ካብዚ ንንዮ እንድሕር ሰጒምካ፣ እዚ ውጽኢቱ ንዓኻ እዩ ዝገድድ። ስለዚ ሎሚ ዝሕሸካ ነግረካ ኣለኹ። እንታይ ክትገብር ትደሊ ኣለኻ? ኪድ ተመለስ። እንታይ ክትገብር ከም ዘለካ ክነግሩካ እዮም። ሳወላት ናብ ጳውሎሳት ዝቕየረሉ ግዜ መጺኡ ኣሎ። ኣሜን በለኒ። ንወንጌልካ ዘንቋሽሽዎ፣ ንወንጌልካ ዘሳድድዎ፣ ንወንጌልካ ዘዳቕቕዎ፣ ንሳወላት ናብ ጳውሎሳት ዝቕየርሉ ቅብኣት መጺኡ ኣሎ። ኣብዚ ከተማ ብኢየሱስ ስም ኣትዩ ኣሎ። ሳወላት ንክርስቶስ ዝርእይሉ ግዜ መጺኡ ኣሎ። ማንም ደፊሩ ክዛረቦም ኣይክእልን እዩ። ማንም ጥቕሲ ክጠቕሰሎም ኣይክእልን እዩ። ብርእሲ ነግኒጎም እዮም። ብርእሲ ዓብዮም እዮም። ማንም ክዛረቦም ኣይክእልን እዩ። ብርእሲ ምዕባይ ሽግር የብሉን። ክንመሃር ኣለና፣ ክንዓቢ ኣለና፣ ክንልወጥ ኣለና። በቃ ኣነ ከማን ዶክተር ተኪኤ ክበሃል ብጣዕሚ ደልየ ኣለኹ። ዋ፣ እንታይ ገይረኩም? በቃ ዶክተር ተኪኤ። ኢታ ኣሜን ይኹነልካ ዘይትብሉኒ እስኪ። ሽግር የብሉን ናቱ። ከምኡ ክኾኑ ይኽእሉ እዮም። ማንም ደፊሩ ግና ሓንቲ ሰንተንስ ክዛረብ ኣይክእልን እዩ። ኣምላኸይ ግና ኣብ ዙፋን ኣሎ። ንሳቶም ብባህርዮም ተጻረርቲ ናይ ወንጌል ክኾኑ ይኽእሉ እዮም። እግዚኣብሔር ግና ከመይ ገይሩ ናብ ውሻጦም ኣትዩ ካብ ሳወላት ናብ ጳውሎሳት ከም ዝቕይሮም ይፈልጥ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ገዝኦም ከለዉ፣ ኣብ መንበሮም ከለዉ፣ ኣምላኸይ ርእሱ ዝገልጽ ኣምላኽ እዩ። ፍጥረት መን እዩ ዘርእየና ነዚ ይብሉ ኣለዉ። ኣምላኸይ ግና ገጹ ከብርሃሎም እዩ። ንሳቶም ገፈፍ እንዳበሉ ናብ ቤትካ ክኣትዉ እዮም። ሃሌሉያ። ዋ። ባቃ ስቕ በሉ፣ ነዚ ዘበን ዝምጥን ቅብኣት መፂኡ ኣሎ ብለኩም ኣሎ። ኣሜን። ኢየሱስ ክርስቶስ ጎይታ እዩ። ኒቆዲሞስ ትዝክርዎ እንዲኹም? መምህር፣ ካብ ኣምላኽ ዝተለኣኸ ተዘይኮይኑሲ፣ እዚ ንስኻ ትገብሮ ዘለኻ ነገር ክገብር ዝኽእል የለን። እንታይ ደኣ ብቐትሪ ዘይመጽእ እስኪ? እንታይ ደኣ ሓደ ካብቶም ደቀ መዛሙርቲ ጸዊዑሲ፣ ኣነ እዚ ትብልዎ ዘለኹም ነገር ይኣምኖ እየ ዘይብል? ኣምላኸይ ናብቲ ውሽጢ ኣትዩ እንታይ ከም ዝብል ይፈልጥ እዩ። ኣሜን ዶ? ንስኻ ጥራይ keep praying። ስቕ ኢልካ ጸሊ ጥራይ። ስቕ ኢልካ ብመንፈስ ጥራይ ህሙሙሙሙሙሙ በል። ስቕ ኢልካ ብመንፈስ ጥራይ ኣንጎድጉድ። ስቕ ኢልካ ብመንፈስ ጥራይ ኩን። ስቕ ኢልካ ጸሊ ጥራይ። ኣንታ ኣብ ኸረን መን ኢኻ? ኣብ ቅድሚ ኣምላኸይ ጎልጎል ክትከውን ኢኻ። ጎልጎል ምስ ኮንካ ድማ ኣብ ቅድመይ ጠጠው ኣይትብልን ኢኻ። ስለዚ እንዳበልካ ስቕ ኢልካ ጥራይ ኣንጎድጉድ። ኦ፣ ሳውላት ናብ ጳውሎሳት ክቕየሩ እዮም። ሃሌሉያ። ከመይ ገይሩ ናብ ኦፊሶም ከም ዝኣቱ ኣምላኸይ ይፈልጥ እዩ። ከመይ ገይሩ ናብ ውሻጢኦም ከም ዝኣቱ ይፈልጥ እዩ። ከመይ ገይሩ ናብቲ ጽኑዕ ሃይማኖቶም ከም ዝኣቱ ይፈልጥ እዩ። ንዖም በንቂሩ ከም ዘምጽእ ይፈልጥ እዩ። ኢየሱስ ክርስቶስ ጎይታይ። ካባኻ ዝድለ ግና ህሙሙሙሙሙሙ ምባል። ኣሜን ዶ? ኢየሱስ ክርስቶስ ጎይታይ። ሃሌሉያ። ንየሱስ ክንሪኦ ደሊና። ስለዚ ሰባኻይ ዲኻ? ንየሱስ ኣርእየኒ እምበር ናትካ ዛንታ ኣይተርእየኒ። ሕጂ ዘማራይ ዲኻ? ናይ የሱስ ዛንታ ንገረኒ እምበር ናትካ ገለ ይብል ኣይተስምዓኒ። ኣብ መዝሙርካ ንየሱስ ኣይክሪኦ ደልየ ኣለኹ። ኣብ ስብከትካ ንየሱስ ኣይክሪኦ ደልየ ኣለኹ። ኣየናይ የሱስ? እቲ ተኣምራት ዝገብር የሱስ ክሪኦ ደልየ ኣለኹ። እቲ ዝፍውስ የሱስ ክሪኦ ደልየ ኣለኹ። እቲ ሃይማኖተኛ የሱስ ኣይኮነን። እቲ ኣብ ኣድባራት ዘቐምጥ የሱስ ኣይኮነን። እቲ ኣብ ውሻጠ ዘቐምጥ የሱስ ኣይኮነን። ንየሱስ ኣርእየኒ። ኣየናይ? እቲ ሕንቅል ሕንቅልተይ ክፈትሓለይ ዝኽእል የሱስ ኣርእየኒ። ንየሱስ ክሪኦ ደልየ ኣለኹ። ሃሌሉያ። እቲ ናብ ቤቱ ምስ መጻኹ ብመንፈሱ ዝመልኣኒ እሞ ብሓድሽ ቋንቋታት ዘዛረበኒ፣ ምስጢራት ዘዛረበኒ፣ ብመንፈስ ምሕጓስ ዝምህረኒ፣ እዎ ንየሱስ ኣርእየኒ። ካልእ ዛንታ ኣይደልን እየ፣ ንየሱስ እየ ደልየ መጽየ ዘለኹ። ሃሌሉያ። ኣሜን ኣይትብልን ዲኻ? ናብ ቤት እግዚኣብሔር ክንመጽእ ከለኹም ኣሕዋተይ፣ ንየሱስ ክርኢ መጽየ በሉ። ገሊኹም ንየሱስ ርኸብዎ። ኣሜን ዶ? ክዝመር ከሎ ስቕ ኢልኩም ከምዚ ፎቶኮፒ ኣይንኸውን። ኣሜን ዶ? የሱስ ጎይታ ኢኻ ስለ ዝበሉ፣ የሱስ ጎይታ ኢኻ። ኖ። ፎቶኮፒ የለን። ንየሱስ ክርኢ ደልየ ኣለኹ። ኣሜን ዶ? ኣሜን ዶ? ኳየር ንየሱስ ኣርእዩኒ። ሰበኽቲ ንየሱስ ኣርእዩኒ። ኣብ ማኸርቲ ንየሱስ ኣርእዩኒ። ሽዑ ጥራይ ክዓግብ ዝኽእል፣ ሽዑ ጥራይ ክዓርፍ ዝኽእል። የሱስ ዘማእኸለ ጥራይ ዘድልየና። ኣሜን ዶ? የሱስ ዘይብሉ ህይወት የብሉን። ኢየሱስ ክርስቶስ ጎይታ እዩ። ንምንታይ ኢና ንየሱስ ክንሪኦ ንደሊ? የሱስ ክርስቶስ መንገድን ሓቅን ህይወትን ስለ ዝኾነ እዩ። ንምንታይ ኢና ንየሱስ ክንሪኦ ንደሊ? መንገዲ፣ ሓቂ፣ ህይወት እዩ። መንገዲ ናብ ኣቦ ዘብጽሕ እዩ። ህይወት ድማ ካብ ሞት ናብ ትንሳኤ ዘምጽእ እዩ። ድማ ሓቂ ድማ ሕዋስ ዘይብሉ ሓራ ዘውጽእ ሓቂ ስለ ዝኾነ ንየሱስ ክንሪኦ። ፍጥረት ኩሉ ክሪኦ ይደሊ። ንምንታይ? እሱ ሓቂ ስለ ዝኾነ። ክልተ ሓቂ የለን። ክልተ ህይወት የለን። ህይወት እስትንፋስ ዝህብ ናይ ሰማይ ምልምማድ ዘለማምድ ህይወት የሱስ ጥራይ ስለ ዝኾነ ፍጥረት ኩሉ ንየሱስ ክሪኦ ኣለዎ። ሽዑ ጥራይ ክዓግብ ዝኽእል። ካልእ ንምንታይ የሱስ ክሪኦ ትደሊ? ብርሃን ስለ ዝኾነ። የሱስ ብርሃን እዩ። ኣሜን። የሱስ ብርሃን እዩ። ኣብ ውልቃዊ ህይወትካ ብርሃን እዩ። ኣብ ስራሕካ ብርሃን እዩ። ኣብ ሓዳርካ ብርሃን እዩ። ኣብ ገለ ብርሃን እዩ። ኣብ ኩሉ ብርሃን እዩ። የሱስ ዝኣተዎ ብርሃን ካብ ጸልማት ሓራ ይወጽእ ስለ ዝኾነ። ኣሜን ዶ? የሱስ ዘለዎ ብመንፈስ ቅዱስ ዝተሓተመ ሰብ ብርሃን ኣምላኽ መታን ክበርህ እግዚኣብሔር ኣብ ኩሉ ዕድላት ክህቦ ከሎ የሱሱ ገሊጹ ከርኢ ኣለዎ። ንምንታይ? የሱስ ብርሃን እዩ። ኣሜን ዶ? ሎሚ ኣብ ዓለምና ዘሎ ጸልማት ከመይ ገይሩ ይግፈፍ? ዘይኣምላኻዊ ነገር ከመይ ገይሩ ይግፈፍ? ኣብ ኩሉ ዓበይቲ ኢንዱስትሪታት፣ ዓበይቲ ካምፓኒታት፣ ኣብ ትምህርቲ ቤታት በሎ፣ ዘይኣምላኻዊ ነገር ከመይ ገይሩ ዝግለጽ? ብርሃን ኣምላኽ ዝበርሃሎም፣ ኢየሱስ ብርሃን ምዃኑ ዝፈለጥዎ፣ ነቲ ቦታ ክሕዝዎ ከለዉ ጥራይ እዩ። ኣሜን ዶ? መራሕትና ናይ ክርስቶስ ብርሃን ዘለዎም ክኾኑ ከለዉ ጥራይ እዩ። ናይ ቤት ኣምላኽ መራሕቲ ይኹኑ፣ ናይ ፖለቲካ መራሕቲ ይኹኑ፣ ናይ ትምህርቲ ቤታት መራሕቲ ይኹኑ፣ ናይ ገለ መራሕቲ ይኹኑ፣ ብርሃን ዝኾነ ኢየሱስ ኣብ ውሽጦም ምስ ኣተወ ጥራይ እዩ ነገር ኩሉ ካብ ጸልማት ሓራ ክወጽእ ዝኽእል። ኣሜን ዶ? ህዝቢ እግዚኣብሔር ነዚ ብርሃን እዚ ተሸኪምዎ ናብ በረኽቲ ዝወጸሉ ዘመን እዩ። ኣሜን ድዩ? ሰይጣናዊ ምልምማድ ዘለዎ ማናጀር ኤክስፓየር ዴት መጺኡ ኣሎ። ብርሃን ዘለዎ ማናጀር ክመጽእ ስለ ዝኾነ። ወይለይ፣ ፈሪሕኩም ዲኹም? ፈሪሕኩም ዲኹም? ናይ ሰይጣን ኤጀንት ዝኾነ ሰብ ኣብ ዙፋን ተቐሚጡ ርኢኹሞሲ ናይ መንግስቲ ናይ ኣቦኡ ነገር ከስፋሕፍሕ ትርእይዎ ኣለኹም። ኤክስፓየር ዴት መፂ ኣሎ። ምኽንያቱ ብርሃን ዘለዎ ሰብ ነቲ ቦታ ክሕዞ መፂ ኣሎ። ኩሉ ካምፓኒታት፣ ኩሉ ኢንዱስትሪታት፣ ኩሉ ፀፋሕቲ፣ ኩሉ በረኽቲ ናይ ኢየሱስ ብርሃን ዘለዎም ሰባት ክሽፍንዎም። ኣሜን በለኒ። ሃሌሉያ። ኢየሱስ ብርሃን ስለ ዝኾነ ንኢየሱስ ክንሪኦ ንደሊ ኢና። ክንሪኦ ንደሊ ኢና። ኣብ ትምህርቲ ቤታት ክንሪኦ ንደሊ ኢና። ናይ ፖለቲካ ተፈላሰፍቲ ንኢየሱስ ክንሪኦ ንደሊ ኢና። ኢየሱስ ዘይብሉ ከንቱ እዩ። ኣሜን ዶ? ኢየሱስ ዘይብሉ ጸልማት እዩ። ኣነ ብርሃን ዓለም እየ እኮ ኢሉ ጎይታ። ስለዚ ኢየሱስ ዘይብሉ ጸልማት ስለ ዝኾነ ኩሉ ነገር ብኢየሱስ ክሽፈን ኣለዎ። ኣሜን። ብርሃን ስለ ዝኾነ ክብሪ ንጎይታ ይኹን። ሓደ ምልክት ንኢየሱስ ዝረኣየ ሰብ ክነግረኩም እየ እሞ ክንውድእ ኢና፣ ኣብ ሰዓተይ እየ ዘለኹ። ንኢየሱስ ዝረኣየ ሰብ እንታይ እዩ ዝመስል? ንኢየሱስ ዝረኣየ ሰብ ጽኑዕ እዩ። ጽኑዕ እስኪ በሉ። ጽኑዕ እስኪ በሉ። ንኢየሱስ ዝረኣየ ሰብ ጽኑዕ እዩ። በቃ። ኢያሱ ናይ እግዚኣብሔር ሰብ ኣብ መጽሓፍ ኢያሱ ምዕራፍ 1 ከይድኩም ተሪኢኹም ናይ እግዚኣብሔር ሰብ ደድሕሪ ሙሴ ይኸይድ ስለ ዝነበረ ናይ ሙሴ ኣምላኽ መን ምዃኑ ኣዝዩ ዝተረድአ ሰብ ስለ ዝኾነ ናይ ኣምላኽ ባዕሉ ዝረኣዮ ሰብ ስለ ዝኾነ ኣብ ውሽጡ ዝነበረ ነገር እንታይ እዩ? ኣምላኽ ከዓ ዘጠንቅቆ ነገር እንታይ እዩ? ጽኑዕ ኩን ኢልዎ። ኣሜን ዶ? ርኢኻኒ ስለ ዝኾንካ ጽኑዕ ኩን። መዓስ ርእየካ? ባሕሪ ኤርትራ ክኸፍል ከለኹ ኣይረኣኻን እንዲኻ? ምድረ በዳ ከለምልም ከለኹ ኣይረኣኻን እንዲኻ? ጸልማት ክገፍፍ ከለኹ ኣይረኣኻን እንዲኻ? ንጸላትኻ ክቐጽዕ ከለኹ ኣይረኣኻን እንዲኻ? ርእየካ እባ። ስለዚ ጽኑዕ ኩን፣ ተባዕ ኩን። ኣሜን ዶ? ንየሱስ ዝረኣየ ሰብ ኮብካብ ኣየድልዮን እዩ። ጽኑዕ እዩ በቃ። ኩሉ ግዜ ጽኑዕ እዩ በቃ። ኩሉ ግዜ ተባዕ እዩ በቃ። ንዓባ ቤት ኣምላኽ ጠፊእኻ ኣየድልዮን እዩ። እሱ ንየሱስ ዝረኣየ ስለ ዝኾነ ኣብ ቤት እግዚኣብሔር ኣሎ። ጽኑዕ እዩ። እግዚኣብሔር ይመስገን። ክብሪ ንየሱስ ይኹን። ካልኣይ ንየሱስ ዝረኣየ ሰብ ግዜ ረኺብና ሓደ ብሓደ ተንሪኦ ጽቡቕ ነይሩ። ግን ንየሱስ ዝረኣየ ሰብ ካልኣይ እንታይ እዩ? ኣምልኾ ኣብ ውሽጢ ደሙ ዝኣተወ ሰብ እዩ። ውይ ጽልምት ይበል፣ ቅርቅር ይበል፣ ሽጉርጉር ይበል፣ ንየሱስ ዝረኣየ ሰብ ስለ ዝኾነ ኣምልኾ እንታይ ምዃኑ ንዕኡ ቀሊል እዩ በቃ። ተሸጒሩ ከሎ ይዝመር ድዩ? ንዕኡ ይዝመር እዩ። ሃሌሉያ። ነገራት ተበላሹ ከሎ ይዝመር ድዩ? ንዕኡ ይዝመር እዩ። ሃሌሉያ። ንኣምላኽ ዝረኣየት ሰብ ስለ ዝኾነት እታ ወዳ ዝሞታ ሰበይቲ ዝክርዋ እንዲኹም? ሞይቱ እኳ እዩ፣ ሞይቱ፣ ዳት እዩ፣ ሞይቱ። ህይወት ጠጠው እያ እኳ እያ። ግን ኣብ ውሽጣ ግና ገለ ነገር ኣትይዋ ስለ ዘሎ ካብቲ ናይ ኣምልኾ መንፈስ ክትወፅእ ኣይትደልን እያ። ስለዚ ዝሓተታ ዘበለ ደሓን ዲኺ? ደሓን እየ። ደሓን እየ እስኪ በል። ከመይ ኣለኺ? ደሓን እየ። ደሓን እየ እስኪ በል። ደሓን እየ እስኪ በል። ሃሌሉያ። ከመይ ኣለኺ? ደሓን እየ። ኩሉ ሰላም ድዩ? ኩሉ ሰላም እዩ። ኩሉ ደሓን ድዩ? ኩሉ ደሓን እዩ። ንምንታይ ከምኡ ዝብል ዘለኺ ኢልካ ሕያዋይ ጠያቂ ኾንካ እንድሕር ጠይቅካ ንኢየሱሰይ ርእዮ ስለ ዝኾንኩ። እሞ ሞይቱ ከሎ ደሓን እዩ ትብሊ? እወ ሞይቱ እዩ፣ ግን ትንሳኤ እዩ ዝረኣየኒ ዘሎ። ኣሜን እንደበለኒ ጅኻ። ሞይቱ እዩ፣ እወ ወርየ ኣለኹ፣ ትንፋሱ እኮ የለን። ኣሽቲተዮ፣ ቀሪበዮ፣ ዳህሲሰዮ፣ ገለ ወደይ እኮ እዩ፣ ርእየዮ እኮ እየ። ግን ደሓን እዩ ዘብለኒ ዘሎ ኢየሱሰይ ኪነ ሞት እንታይ ስለ ዝኾነ? ህይወት ስለ ዝኾነ፣ ከተስኦ ስለ ዝኾነ ደሓን ይብል። ደሓን እዩ እስኪ በል። ኩሉ ደሓን ድዩ? ኩሉ ደሓን ድዩ? ኩሉ ደሓን ድዩ? ኩሉ ደሓን እዩ። ንምንታይ? ናይ ደሓን ኣምላኽ ስለ ዘምልኽ። ኣሜን ዶ? ሽጉር ይበል፣ ጥርቅም ይበል፣ ብዘየገድስ ኣምልኾኻ ኣይትግደፍ። ኣሜን ዶ? ዝማሬኻ ኣይትግደፍ፣ ሓጎስካ ኣይትግደፍ፣ እልልታኻ ኣይትግደፍ፣ ኩሉ ኣይትግደፍ። ሃሌሉያ። እዚኦም ኣሕዋትና ድዝምሮ ነበር ዘኪርኩሞ። ኣብ ዑበል ኣይትስቀል፣ ኣብ ዑበል ምስቃል የለን። ኣሜን ዶ? ንየሱስ ዝረኣኻዮ እንተ ደኣ ኾንካ መሰንቆኻ ኣብ ዑበል ኣይትሰቅል ዲኻ? እንታይ ደኣ ትገብሮ? ተውርዶ እሞ ተንጎድጉዶ። ኣሜን ዶ? ኣምላኸይ ኩሉ ትኽእል ኢኻ። ክብሪ ንየሱስ ይኹን። ንየሱስ ዝረኣዩ ስለ ዝኾኑ ትዝክርዎም ዲኹም? የሱስ ምስ ተሰቕለ፣ የሱስ ምስ ሞተ፣ ምስ ኣረጋገጹ ተሸጒሮም ፈሪሖም እዮም ነይሮም። ግን እቲ ዝረኣይዎ የሱስ እንደገና ክርእይዎ ስለ ዝኾነ ካብ ቦትኦም ኣየልገሱን። ባዕላ ዋላ ይፍርሑ እምበር ኣብታ ገዛ ተዓጽዮም ጸኒዖም እዮም ዘለዉ። በቃ በዓል ጳውሎስን ሲላስን ድማ ንየሱስ ርእዮሞ ስለ ዝኾኑ፣ ንየሱስ ርእዮሞ ስለ ዝኾኑ ምእንቲ ስሙ ድማ ስደት መጺዎም ኣሎ፣ ተኣሲሮም ኣለዉ፣ ኣብ ጉንዲ ተኣሲሮም ኣለዉ፣ ግን ከም ዘይንቀሳቐሱ ኮይኖም ኣለዉ። ግን ንየሱስ ዝረኣየ ሰብ ባህሪኡ ስለ ዝኾነ እንታይ ክገብሩ? ክዝምሩ ከመስግኑ ከለዉ ንርኢ። ኣሜን ዶ? ተኣሲርካ ከለኻ ምዝማር ኣሎ ድዩ? ተኣሲርካ ከለኻ ምዝማር ኣሎ። ተኣሲርካ ከለኻ ምዝማር ኣሎ ድዩ? ተኣሲርካ ከለኻ ምዝማር ኣሎ። ንምንታይ? ንየሱስ ዝረኣየ ሰብ ኣምልኾ ኣብ ውሽጡ ኣሎ። ስለ ስምካ መከራ ክንጸግብ ብቑዓት ኮይና ስለ ዝተረኸብና። ዎ እግዚኣብሔር ሽምካ ይባረኽ። ከመስግንዎ ጀሚሮም። ኣሜን ዶ? ዋ፣ ኣምላኸይ መዓስ እሞ ስቕ ኢሉ ድዩ ምላሽ ዘይህብ ድዩ መሲልኩም? ኣሜን ዶ? ሰማያት ጸንዲሑ እምበር መጺኡ፣ ሃሌሉያ። ኣታ ክንደይ ክጥዕም መዝሙር ክብል ጀሚሩ፣ ኣሜን ዶ? እናንጎድጎደ መሰረታት ቤት ማእሰርቲ ክሳብ ዝንቀጥቀጥ፣ ሃሌሉያ። ኣምላኸይ ይመጽእ እሞ ስቕ ኣይብልን እዩ። ስለ ዝኾነ ኣምላኸይ ነቲ መዝሙር ክወስድ ኣብ ማእከሎም ከተፍ ክብል ከሎ ንርኢ። ንየሱስ ዝረኣየ ኣምልኾ ኣለዎ። የሱስ ክርስቶስ ጎይታ እዩ። ካብ ዘለናዮ ንተስእ። ሃሌሉያ። የሱስ ጎይታ እዩ። ሃሌሉያ። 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 በዓል በገና ኣበይ ኣለኻ? ሃሌሉያ። ኣእዳውኩም ኣልዕሉ፣ እግዚኣብሔር ይመስገን። ሃሌሉያ። በዓል በገና ኣበይ ኣለኻ? ኣብዚ ምጻለይ። ሃሌሉያ። ሻላባ ገና ማሶ ፕሬበለለለ። ኢየሱስ፣ ንየሱስ ኣርእየና። ሃሌሉያ። ንየሱስ ኣርእየና። የሱስ ክንርኢ ደሊና ኣለና። ኩሉ ሰብ ኣእዳው የልዕል። ሃሌሉያ። ወመንፈስ ቅዱስ በልዎ። ወመንፈስ ቅዱስ በልዎ። ንየሱስ ኣርእየኒ። የሱስ ኣብ ቤተይ ኣግህዶ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክላሲካል ግበረለይ፣ ኣምሓርኛ ክላሲካል። ሃሌሉያ፣ ሃሌሉያ፣ ሃሌሉያ። ኣእዳውኩም ኣልዕሉ፣ እግዚኣብሔር ይመስገን። ሎሚ ናይ እግዚኣብሔር መንፈስ ምልክት ክገብር እዩ። ሃሌሉያ። ምልክት ክገብር እዩ። ሃሌሉያ። ኣብ ዝኣተኹሞ ኩሉ እዚ ጨና እዚ ክኣቱ እዩ። ሃሌሉያ። እዚ ክብሪ እዚ ክኣቱ እዩ። ሃሌሉያ። እዚ ክብሪ እዚ ክኣቱ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ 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 ሃሌሉያ። ዢላሃ ራሞሴ ፓማ ማማማቱ። ሃሌሉያ፣ ሃሌሉያ፣ ሃሌሉያ። ሽምካ ይባረኽ እግዚኣብሔር። ሽምካ ይባረኽ። ሃሌሉያ። ገጽካ ተብርህ ኣምላኽ ኢኻ። ሃሌሉያ። ገጽካ ተርእየና ኣምላኽ ኢኻ። ሃሌሉያ። ምስ ረኣናካ ድማ እግዚኣብሔር ኣምላኸይ ካብ ሓዘን ንወፅእ ሰባት ኢና፣ ንሳገር ሰባት ኢና። ሃሌሉያ። ሽምካ ይቀደስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እስኪ ብጭብጨባ ንኣምላኽ ኣኽብርዎ፣ እግዚኣብሔር ይመስገን። ምስ ሙዚቃ፣ ምስ ሙዚቃ፣ ምስ ሙዚቃ፣ ምስ ሙዚቃ፣ ምስ ሙዚቃ። ሃሌሉያ። ምስ ሙዚቃ። ጭብጨባኹም ኣበይ ኣሎ? ጭብጨባኹም ኣበይ ኣሎ? ጭብጨባ። ሰይ፣ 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 ሰይ። እልልታ ወስኹሉ። እልልታ ወስኹ። ጭብጨባን እልልታን። ሃሌሉያ፣ ሃሌሉያ፣ ሃሌሉያ። እንደገና ጭብጨባ፣ እልልታ። ሰይ፣ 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 ሰይ። ክበር ናይ እግዚኣብሔር መንፈስ። ሰይ፣ ሰይ። ሃሌሉያ፣ ሃሌሉያ። ብጭብጨባ ኣምልኽዎ። ሃሌሉያ። ሰይ፣ ሰይ። ሃሌሉያ። እልልታኹም ኣበይ ኣሎ? እልልታ፣ እልልታ። ዝኸውን ነገር ኣሎ በዚ መዓልቲ እዚ። ሃሌሉያ። ሰይ። ኣቦ፣ ክብሪ ንበካ ኣለና። ኩሉ ኣምልኾ ንዓኻ ይኹን፣ ውዳሴ ንዓኻ ይኹን። ህዝብኻ ንዘላለም ይባረኽ። ህዝብኻ ንዘላለም ይባረኽ። ኣእዳውካ ኣብ ልዕሊ ህዝብኻ ይኹን። ሎሚ በኢየሱስ ክርስቶስ ስም ናብ ዝረኣኻዮ ነገር ምእታው ይኹን። እዚ ከተማ ብመንፈስ ቅዱስ ይባረኽ። በኢየሱስ ስም በዚ መዓልቲ እዚ እግዚኣብሔር ካብ ምህላውካ ዝተላዕለ ዝወደቐ ይተስእ፣ ዝጠፍአ ይረኸብ፣ ዝወደቐ ይተስእ፣ ዝጠፍአ ይመለስ፣ ዝተበላሸወ ይስተኻኸል፣ ዝተበላሸወ ይስተኻኸል። እዚ ከተማ ህልውናኻ ይግዛዮ። ኩሉ ክብሪ ንዓኻ ንበካ ኣለና። ኣምልኾን እልልታን ንዓኻ ይኹን። ይግባኣካ እዩ፣ ተመስገን። ሃሌሉያ፣ ሃሌሉያ። ኣምላኽ ይባረኽ። ክርስቶስ ኣብ ዝፋኑ ኣሎ። ኣይተለወጠን። መንገዲ ክርስትና ናይ ምንታይ መንገዲ እዩ? ናይ እምነት መንገዲ፣ ሓቀይ ዶ? እዋ። ንእግዚኣብሔር ክትሪኦ ትኽእል ወይ ከዓ ንኻ ንኣምላክ ተስምዖ ትኽእል ብእምነት ጥራሕ እዩ። ስለዚ ቃል እግዚኣብሔር ኣምላክ ተነጊሩና ኣሎ እሞ፣ ህይወትና ከይተንከፈ ግና፣ ኢየሱስ ከይረኣናዮ ግና ክከይድ ኣይግባኣናን እዩ። ሓቀይ ዶ? ምስ ኢየሱስ ክርስቶስ ዘይተላለና፣ ኢየሱስ ክርስቶስ መን ምዃኑ ዘይንፈልጥ ሰባት ኣለና ኮይና፣ ሎሚ ዕድል ንዓና እዩ። ኩላህና እንዳጸለና፣ ኩላህና እንዳጸለና ኮልና፣ ኩላህና እንዳጸለና፣ ሎም መዓልቲ ኣነ ንኢየሱስ ክርስቶስ ክፈልጦ ደሊ ኣለኹ ዝብል ሰብ እንተ ደኣ ኣሎ ኮይኑ፣ ኢየሱስ ክርስቶስ ክረኽቦ ደሊ ኣለኹ፣ ከምዚኦም ካብ ርሑቕ መጺኦም ንኢየሱስ ክርስቶስ ክረኽቦ ዝደለዩ ሰባት ክረኽቦ ይደሊ ኣለኹ ዝብል ሰብ እንተ ደኣ ኣሎ ኮይኑ፣ እታ መንገዲ እምነት እያ። ንሶም ብኣካል እዮም ሪኦሞ፣ ንሕና ካብ እምነት ክንሪኦ ንኽእል ኢና። እንተ ደኣ ከምኡ ሰብ ኣሎ ኮይኑ፣ ኢዱ የልዕል እሞ ክንጽሊ ኢና። ከምኡ እንተ ደኣ ኣሎ ኮይኑ ሰብ ኢዱ የልዕል፣ ክንጽሊ ኢና። ኣምላኽ ይባረኽ። ኦኬ። ስለዚ ንጎይታ የሱስ ክርስቶስ ኩላሃትኩም ትፈልጥዎ ኢኹም። ክብሪ ንኣምላኽ ይኹን። ጎይታ የሱስ ክርስቶስ ስምካ ይባረኽ፣ ካብ ዘለኣለም ንዘለኣለም። እዚ ዕድል ዝሃብካና ንስኻ ኢኻ፣ ነመስግነካ ኣለና። እዚ መዓልቲ ካባኻ እዩ፣ ናትካ እዩ። ስለ ዝሃብካና ኸኣ እግዚኣብሔር ኣምላኽ ብኡ ኸኣ ክትከብር ስለ ዝግባኣካ፣ ክብሪ ኩሉ ንዓኻ ይኹን። ብኢየሱስ ክርስቶስ ስም፣ ኣሜን።